ይግብኣካ ማለት ኣይኮነን። ኣሎ ኣነ ዝሰማዕኹ ባዕለይ ሓተቱኒ ተሓባበርና ዝበሉኒ ኤርትራዊ ኣብ ማእኸል ጀርመን ወዲ 10 ዓመት ከሎ ክሰርቕ ተረኺቡ ኣብ ሱፐርማርኬት። ሕጂ ከ ኣበይ ኣሎ በሉኒ፣ ኣብ ሰክትሪ ኣሎ። 10 ዓመት ገይሩ ተዓፅዩ ተኣሲሩ ኣሎ። ወዲ 10 ዓመት፣ እዚ ንባዕሉ ገበን እዩ። ድማ ከዓኒ ማስቲካ ድዩ ገለ ስለ ዝሰረቐ። እንታይ ስርቂ ስኒ ምስ ምቕታል እንታይ ዘወዳድር ኣሎ? ትረዲኹምኒ? ክሳብ ሕጂ ከምቲ ዝርድኣኒ ዓሚ ገሊኦም ሓቲቶምኒ፣ ዓሚ ሓጋይ እየ ሰሚዐ ብዛዕባ እዚ ኬስ። ትፈልጥዎ እንድሕር ኮንኩም ንገሩኒ ብታሕቲ። ድሕሪኡ ደሃይ የብለይ ናይቲኦም ገዛ። ግን ወዲ 10 ዓመት ከሎ ኣሲሮሞ ኣብ ፕሳይካትሪ እትዮሞ፣ ክሳብ ሕጂ ፕሳይካትሪ ኣሎ። ኣውፁኒ በጃኹም እዩ ዝብል። ኣብኡ ኸ ከኒና ንከኒና መርፍእ ንመርፍእ ይገብርዎ ማለት እዩ መብዛሕትኡ ግዜ። ተረዲኹምኒ? እዚ እዩ እቲ ማዕርነት። መሰል መሰል ብኸመይ ከዓ ክንጥንቀቕ ኣለና። ስቕ ኢልና መሰለዩ መሰለዩ ክንብል የብልናን፣ ወይ ስቕ ኢልና ንደቂ ዓድና ኣብ ብዘይጠቅም ክንከሶም የብልናን በሃሊት እየ ኣነ። ብርከ ፅባሕ ንኮ ንዓኻ ከጣዕሰካ እዩ። እቲ ወዲ ዓድና ልክዕ ከምቲ ኖርማል ሰብ ኣይፍረድን እዩ። ብዙሕ ግዜ ዝኸበደ ፍርዲ እዩ ዝመፁ። ብኡ ገይሮም በቃ የሕቑቑኻ እዮም። ተረዲኹምኒ? ቅድሚ ሕጂ ናይ ኔልስን ኣምፅአ፣ ኔልስን ወዲ ኮንጎ፣ እሱ እንታይ ገይሩ? ወላ ሓደ ኣይገበረን። ኣብ ጥርሑ ዝነበረ ገዛውቲ ኣብኡ ስለ ዝነበረ ሽዑ እቲኦም ፖሊስ ሒዞሞ፣ ብኡ ገይሮም ከዓኒ ኣብ ቤት ማእሰርቲ እትዮሞ። እዚ ሓንቲ ሰበይቲ ፀዊዓትሉ ፖሊስ፣ ኣብዚ ከባቢ ስኒ ኣይፍቀድን እዩ፣ እዚ ፕራይቨት ቦታ እዩ ኢላ። ዘይከውን መሬት ዘይከውን ገዛ ስለ ዝኣተወ፣ እሱ ከዓ ድሕሪ ትምህርቲ ገለ ሰልችዎ ስቕ ኢሉ ኮለል ኢሉ ናይ ፕራይቨት መሬት ረጊፅካ ኢላ ናብ ቤት ማእሰርቲ እትያቶም። ፖሊስ ወሲዶሞ፣ ንስድራ ቤቱ ከይነገሩ፣ ንስድራ ቤቱ ከየፍለጡ ቤት ማእሰርቲ ከም ዘሎ። ኣብኡ ምስ ኣተወ ኸኒ ኣብኡ ሸኮላደ ሰሪቕ ካብቲ ቤት ማእሰርቲ ኢሎም ከዓኒ፣ ከምዚ ናይ ሸኮላደ ናይቲኦም ካልኦት ናይ ኩላትካ ዱካን ድዩ ነይሩ ገለ whatever ብዘየገድስ፣ ግን ኣብኡ ከዓ ቀጥቂጦም ቀጥቂጦም ክሳብ ዝቕተል በቃ መይቱ ሓቂቑ። እሱ ከዓኒ ኣቦኡ ኣብ መንጎ በፂሕዎ ነይሩ፣ ቅድሚ ምቕታሎም በፂሕዎ ነይሩ። ገለ መሲሉ ከም ዝተሃረመ ስኒ ርኡይ ነይሩ። ኣቦኡ ግን ከዓ ተጋግብቲ ግዜ እቲ ገለ ክገብር ነይሩ ቀልጢፉ። ወላ ሓደ ይገበረን፣ ብኣገሩ ከዓ ጠፊኡ ቀቲሎሞ። ኣብዚ ናተይ ዩቲዩብ ኣምፅዮ ነይረ። ወዲ 14 ዓመት እዩ እሱ ከማን ቀቲሎሞ። ኣብዚ ኣለኩም ኣብዚ ኒውስ ፕሌይሊስት ዝብል። ስለዚ እዚኦም ከም ፀሊም ወይ ወፃእተኛ ብዘይጠቅም ሸኮላድ ሰሪቕካ ኢልካ ኣብ ቤት ማእሰርቲ ኣብ ፕሳይካትሪ ተኣቱ። እዚ ከዓ ብዓቢኡ ቆልዓ ዝቐተለስ ኣብ ካልእ ትምህርቲ የእትዮም ካልእ ኣይደንቲቲ ሂቦም፣ ገና ከዓ ኣብ ቲክቶክ ይዕንድር ኣሎ። ከምዚ ናይ ጀጋኑ ስራሕ ዝሰርሐ በርከ ፅልኢ ኣለዎ እዚ ቆልዓ፣ ጭው ዝበለ ፅልኢ ኣለዎ። እዚ ፅልኢ ኸ ካብ ምንታይ ተበጊሱ ናይዚ ቆልዓ? ካብ ስድራ ቤቱ ክኸውን ኣለዎ። ሓደ ቆልዓ ስቕ ኢሉ ንፀሊም ክፀልእ ኣይክእልን እዩ። ብተፈጥሮ ቆለውዕ ወላ ሓደ ፅልኢ ይፈልጡን እዮም፣ ትፈልጡ። ስለዚ እቲኦም ስድራ ቤቱ ብጣዕሚ ብጣዕሚ ኣኽረርቲ ፀለእቲ ወፃእተኛታትን ፀለምትን እዮም። ድማ ካልእ ሓደ ነገር ዘሎ ከዓ ኣሕዋተይ፣ ኣብ ገሊኡ ከባቢ እስኻ እንድሕር ተበዲልካ ኩላቶም ነንሕድሕዶም ስለ ዝፋለጡ፣ እስኻ ብፃዕዳ እንድሕር ተበዲልካ፣ እዚ ከማን ርኢና ኢና፣ ኣብ ክንደይ ክስታይ ኣሎ። እንድሕር እስኻ ከም ፃዕዳ ተበዲልካ ነንሕዶም ስለ ዝፋለጡ ነንሕዶም ከዓኒ የሕሊፎም ኣይወሃቡን እዮም። ተረዲኹምኒ? ሕጂ ንኣብነት እቲ ቀታሊኻ ወዲ ዓርኩ ነቲ ፈራዲ እንድሕር ኮይኑስ ከመይ ገይሩ እዩ ንወዲ ዓርኩ ከቢድ ዝፈርዶ? ንኣብነት ዝምድና ኣለዎም ነንሕዶም። ብሕልፊ ኣብዚ ንኣሽቱ ከተማታት ድዩ ወይ ገጠራት ገለ ከም ናይ ዓድና እዩ። ነንሕዶም ዝምድና ድዩ ሕውነት ድዩ ምሕዝነት ድዩ ኣለዎም። እዚ ከማን ኣብ ካልእ ኬስስ፣ ክንደይ ኬስስ ክብለኩም ምኽኣልኩ፣ ሕጂ እዚ ቪድዮ መናውሒ ከይኮነና እምበር ዝረኣይዎ እዩ። ሽዑ እቲ ሰብ ከማን ልክዕ ክፈርድ ኣይክእልን እዩ። እቲ ዝግብኦ ነቲ ገበነኛ ክፈርዶ ይክእል እዩ። በርከ በቲ ዝምድና ድዩ በቲ ክስታይ ድዩ፣ ተረዲኹምኒ? ክሽፍነሉ እዩ ወይ ብቐሊሉ ቀሊል መቕፃዕቲ ጥራይ እዩ ዝህቦ። እዚ ክንፈልጦ ኣለና። ስለዚ ደቅና ነጠንቀቀሎም። ኤጌን ከምኡ ክብለኩም ኣለኒ። ኣብዚ ዘለናዮ ስቕ ኢልና ሸለል ኣይንበሎ። ኣብዚ ከባቢ ደሓን እዩ ዝበሃል ነገር የለን ኣብዚ እዋን እዚ። ክንደይ ፀለእቲ ከዓኒ ብደንቢ ኣለዉ ኣብዚ ሃገር ማለት እዩ ኣለዉ። ርኡይ ኣይኮነን ግን እኹላት ኣለዉ። ተረዲኹምኒ? ንመን እዮም ከዝትንክፉ? ነቲ ዝደኸመ ኣካል። ዝደኸመ ኣካል ከዓ ኩሉ ግዜ ቆልዓ እዩ ኣብ ሓደ ሕብረተሰብ። ሕጂ እዚ መንእሰይ ከማን ጠፊኡ ኣሎ ምስኪናይ። ኤርትራዊ እዩ ዝመስል፣ ሓበሻ እዩ ዝመስል፣ I don't know። ኣብ የና ዝሰማዕኹሞ ንገሩና። ወዲ ዓድና ድዩ ወይ ትፈልጥዎ ዲኹም? ኣብ የና ጠፊኡ ኣሎ፣ ይድለይ ኣሎ። ኣብኡ ከማን መዓት ክፉእ ኮመንት ኢኻ ትርኢ። ክላ እዚ ክሪሚናል እዩ ነይሩ፣ ብኡ ገይሩ ይጥፋእ ዶ ገለ ዶ እንድዒ፣ ኣይ ናይ ምስቲኦም ሓደ ክሪሚናል ግሩፕ እዩ ነይሩ። ኣብቲ ኮመንት ብዙሕ ክፉእ ኢኻ ተንብብ ብዛዕባ እቲ ቆልዓ። ክሪሚናል ይኹን ኣይኹን ክጠፍእ ግን ኣይግብኦን እዩ። ምሽቶ ወዲ ሰብ እዩ እሱ ከማን። ያ ድማ መንእሰይ እዩ፣ ጌጋ መገዲ ሒዙ ነይሩ ክኸውን ይኽእል እዩ። እዚ ፋየር ኤጅ ሓደገኛ እዩ ኣሕዋተይ፣ ንክትሕዞም ከቢድ እዩ። ብኸምኡ እየ ከዓኒ ብህድኣትን ብዓቕልን ብፍቕርን ክንዕብዮም ኣለና። እዚ ብጎነፅ እንድሕር ዕቢኻዮም ፅባሕ ንኮ እስኻ ኢኻ ክትጉነፅ። እዚኣ ፍለጥ። ኣብዚ ዓዲ ድማ ኣብ ዘይከውን መገዲ እዮም ዝሕዙ፣ ኣብ ዘይከውን ክሪሚናል ንባዕሎም ክኾኑ እዮም። ኣብዚ ዓዲ ከምኡ እዩ። በርከ ብፍቕሪ ብሰላም እንድሕር ዘይዓበየ ብዙሕ ብዙሕ ትብድሎ ኣለኻ እስኻ። ኣብዚ ዓዲ ከምኡ ኣይሰርሕን እዩ። ከም ናይ ዓድና ጨኪንካ ንቆልዓ ኣትሪርካ ክትሕዞ ኣይትኽእልን ኢኻ። ከም መሓዛኻ፣ ከም ሓውኻ፣ ከም ወድኻ፣ ከም ኩሉ ኮይንካ ክትሕዞ ክትፍትን ኣለካ። በርከ ኣብቲ ደገ ከማን ንዕኦም ብዙሕ ብድሆ እዩ ዘጓንፎም። ብዙሕ ቻለንጅስ ኣለዎም። ብዙሕ ዘይርድኣና ናይ ኣይደንቲቲ ፕሮብሌም ኣለዎም እቲኦም ደቅና ኣብዚ። በርከ ንሳቶም ሙሉእ ካብ ሙሉእ ከዓኒ ከምቲ ንዓኻ ኤርትራዊ ምዃንካ ዝስምዓካ ከምኡ ኣይስምዖምን እዩ ንዕኦም መሳኪን። ከምዚ ቅልውላው ኣለዎም፣ ተረዲኹምኒ? እሱ ከዓኒ መሊሱ መኣስ እዩ ዝገዶም? እቲኦም ሰባት እንድሕር ከም ገለ ተንኪፎሞም ፅቡቕ ክስታይ ይገብሮም እዩ። መሊሱ ዝያዳ እዩ ዝጎድኦም ነቲኦም ኣብዚ ዝተወለዱ ወይ ኣይደንቲቲ ናቶም፣ መንነት ናቶም ከምዚ ብደንቢ ድሕር ዘይርድኦም ኮይኑ ሓደገኛ እዩ፣ ተረዲኹምኒ? So please እንድዒ በጃኹም እዚኣ ሸር በልዋ። ድማ ከም ኮሚዩኒቲ እንታይ ኢና ክንገብር ናይ ዮሴፍ? ነዚ ቆልዓ እዚ ስኒ ከመይ ጌርካ ጠጠው ክተብሎ ትኽእል? እቲኣ ኣደ ርክብ ዘለኩም ኣተባብዕዋ ኣንጻር እዚ ቆልዓ ገለ ክትገብር ብቤት ፍርዲ። ያ እቲ ናቱ ክንደይ ጸለምቲ ክንደይ ጸዓዱ ብዛዕባ እዚ ቆልዓ እዚ ዝቐተሎ የምፁ ኣለዎም። እዚ ስኒ ክእሰር ይግብኦ እዩ፣ ብሳይካትሪ ክኣትው ይግብኦ እዩ። በርከ ብሕጂ ከማን ጠጠዋ ይብልኒ ይበሃል ኣሎ። ነቲኣ ኣደ ከማን ከምኡ ክትርኢ ስኒ ካልኣይ ሞት እዩ። ስለዚ እቲኦም ጥቓኣ ዘለኹም ኣምሓሩ ዲኹም ኤርትራውያን ዲኹም፣ ፕሊስ ሓግዝዋ ኢኹም። ኣነ ከም ዝርድኣኒ ኣምሓርኛ ጥራይ እያ ትዛረብ፣ ጀርመን ብዙሕ ኣይትዛረብን እያ። መሓዛይ ቴሌፎን ኣለዋ። መሓዛይ ንባዕላ ኣብቲ ቀብሪ ከይዳ ነይራ። ብጣዕሚ ብዙሓት ያ ሓበሻ መፂኦም ነይሮም፣ ኢትዮጵያውያን፣ ኤርትራውያን። እሱ ደስ ዝብል ነይሩ። ከምኡ ግን ከዓ ድሕሪ ቀብሪ ኣብ ጎና ኩላትና ክንከውን ኣለና በሃሊት እየ። ፕሊስ ሓግዝዋ ኢኹም፣ ኣተባብዕዋ ኣንጻር እዚ መንእሰይ ክትቃለስ። እሳ ጥራይ ከዓ እያ ክትከሶ ትኽእል። ንሕና ከም ሕብረተሰብ ነቲ ቆልዓ ብዙሕ ክንከሶ ንኽእል ኢና፣ ግን ክንቃወም ንኽእል ኢና። ሼር እንዳበልና ነቲ ሰብ እንዳፍለጥና ካብ ኩሉ ከዓ ካልኣይ ቆልዓ ከምኡ ከይትንክፍ ፕሊስ። በርከ እዚኦም ሲሪየን ኪላ መብዛሕትኡ ግዜ ከዓ ሓደ ክትፈልጥ ዘለካ እዚኦም ሲሪየን ኪላ ንኣብነት ገሊኦም ጸሊም ፀጉረን ኣንስቲ ጥራይ ይቐትሉ፣ ገሊኦም ብሎንድ ዝኾና ጥራይ። ከምኡ እዩ ኣብ ሓንጎሎም። መብዛሕትኡ ግዜ ሓደ ዓይነት ሰብ እዮም ክቐትሉ ዝደልዩ። እዚ ቆልዓ እዚ ከዓ ወድና ጸሊም ቀቲሉ ኣሎ። ካልእ ጸሊም ከም እንተ ከምኡ ገይሩስ ንኸምኦም ዓይነት ሰብ እዩ። በርከ ኣብቲ ናቱ ፔጅ ከማን እንታይ ራሲስት ከም ዝኾነ ኣብኡ ትሪኦ ኢኻ። እዚ ኩሉ ናይዚኦም ሞንስተር ናይዚ ከቢድ ፊልም ነንሕድካ ትቀታተል ወይ ዝቐትሉ ከምዚ ክራይም ዝገብሩ ፊልም ኣሎ ምሽ? ያ ናይ ከምኦም ሰባት እዩ ኣብቲ ናቱ ፔጅ ክጠለጢፉ ዘሎ። እንታይ እዚ መልእኽቲ ዝሓድገልካ? ኣነ ዝገበርኮስ ናይ ጀጋኑ ስራሕ እየ ሰሪሐ። ከምዚ እዚኦም ኣብዚ ኤክሽን ፊልም ኣብዚ ናይ ክራይም ፊልም ከምኦም ጅግና እየ ኢሉ እዩ መልእኽቲ ዝሰደልና ዘሎ። ብሕጂ ከዓ ገና ቅሩብ እየ ማለት እዩ። ካልእ ወላ ሓደ። ብጣዕሚ እዩ ዝገርም ከማን ስድራ ቤቱ ስቕ ምባሎም። እቲኦም ስድራ ቤት ከዓ ይርእይዎን እዮም፣ ሙሉእ ዓለም እንዳተቃወሞ። እቲኦም ስድራ ቤት ካብኡ ከምኡ ከይኮኑ ኣይተርፉን እዮም። ከምኡ ከይኮኑ ኣይተርፉን እዮም። ብርክት እቲኦም ስድራ ቤት ስቕ ምባሎም ከማን ዓቢ መልእኽቲ እዩ ንዓይ። ተረዲኹምኒ? እምበርከስ ንበይኑ ዶ ቀቲልዎ ይኾን? እምበርከ ሓገዝ ካልእ ኸ ነይርዎ ዶ ኾን? እዚ ክንፈልጦ ንኽእል ኢና። ግን ብዘየገድስ እቲ መቕፃዕቲ ክረክብ ኣለዎ እዚ ቆልዓ። Thank you. ሰሰናዩ ተምኒልኩም። ፅቡቅ ናይዚ ዝጠፍአ ቆልዓ ከዓ ይስምዓና። Thank you። መርሓባ ኣሕዋተይ፣ ከምዚ ዝሰማዕኹሞ ናይዚ ዮሴፍ ወድና ቅድሚ ሕጂ ዝተቐተለ እዩ። እዚ ቅድሚ ሰሙን ዝሓለፈት ዓርቢ፣ ቅድሚ ሰሙን፣ ቅድሚኣ ዝነበረት ሰሙን ቀብሪ ናቱ ነይሩ። ሕጂ ከዓ ገና እቲ ዝቐተሎ ኣይተኣሰረን። ገና ኣብ ናፅነት ኣሎ። ኣይደንቲቲ ካልእ ሂቦም ኣብ ካልእ ከተማ ከቐምጥዎ እዮም ምስ ስድራ ቤቱ። ኣገዳሲ ንዓይ ናብ ኩሉ ክበፅሕ እዚ መልእኽቲ እዩ። ደቅና ንጠንቀቕ። ኣበየናይ ትምህርቲ ከም ዝኣትዋ ንፈልጥን ኢና። ገና ኣብ ናፅነት ኣሎ፣ ኣይፍለጥን እዩ ከዓ ንመን ቆልዓ ከም ዝትንክፍ። ፅባሕ ንኮ እዚ ቆልዓ ፅልኢ፣ ጭው ዝበለ ፅልኢ ከም ዘለዎ ኣብቲ ናቱ ቲክቶክ ፔጅ የርኢ ኣሎ። ስድራ ቤቱ ጠጠዋ የብልዎን ኣለዉ። ኩላ ህዝቢ ትዛረበሉ ኣላ እዚ ጉዳይ እዚ። ክንደይ ጸለምቲ፣ ክንደይ ጸዓዱ፣ ክንደይ ጀርመናውያን ይቃወምዎ ኣለዉ እዚ ጉዳይ። ካባና ሓደ ዝረኣኹ የለን። ምናልባት ግን ኣይፈለጡን ይኾኑ። ናትና ኮሚኒቲ ነቲኦም ኣምሓሩ ንገርዎም፣ ኤርትራውያን ይንገርዎም። ነናትካ ፔጅ ከፊትካ ነንእሽተይ ቪድዮ ብእንግሊዝ ድዩ ብጀርመን ድዩ ብትግርኛ ድዩ ብኣምሓርኛ ድዩ ተዛረበሉ እዚ ጉዳይ። ነናትካ ፔጅ ከፊትካ እቲ ናተይ ረኣዮ እቲ ቪድዮ እዝን እዝን ኣሎ በሉ። በጃኹም ኩላትና ኣብ ዝኾነ ንለጥፎ። ንሕና ኣብ መንግስቲ ካልእ ፍርዲ ክፈርድ ከም ዘለዎ እዚ ሱቕ ክንብል የብልናን። ሎሚ ኣብ ዮሴፍ፣ ጽባሕ ኣብ ካልእ ቆልዓ ከይኸውን። ተረዲኹምኒ? ክፈልጡ ኣለዎም ከዓ ሓደ ስትሮንግ ኮሚኒቲ ከም ዝኾንና። ነቲ ኣደ ኣተባብዕዋ፣ ነቲ ኣደ ጥዑይ ጠበቓ ከም ትረክብ፣ እቲ ጉዳይ ናብ ዝብጻሕ ክተብጽሖ ከም ዘለዋ ኣተባብዕዋ፣ ኣብ ጎና ኣኹኑ። ኣምሓርኛ ጥራያ ትዛረብ ኣደ። ስለዚ ኣነ እዝን እዝን ክብል ኣይክእልን እየ። መሓዛይ ቴሌፎን ኣለዋ። ሶ ፕሊዝ ኩላትና ገለ ንግበር ኣሕዋተይ። ካልእ ቆልዓ ከዓ ጠፊኡ ኣሎ። ካልእ ቆልዓ ጠፊኡ ኣሎ። ንዑ ከዓ ናቱ ከዓ ጽቡቕ የስምዓና። ሓበሻ እዩ ዝመስል፣ ብዘየገድስ ግን ሓበሻ ድዩ ካልእ ዓሌት ድዩ ብዘየገድስ ቆልዓ ቆልዓ እዩ። መንእሰይ እዩ ጠፊኡ ዘሎ። ሕጂ ከዓ መሊሱ ወዲ 14 ድዩ ገለ ወይ፣ I don't remember፣ 14 እዩ መስለኒ ንሱ። እሱ ከማን በዚ የና ጠፊኡ ኣሎ። የና በዚ ኢስት ጀርመኒ ጠፊኡ ኣሎ እሱ ከዓ። I hope ከም ገለ ክምለስ። ኣብቲ ኮመንት እንተትርእይዎ እቲኦም ጀርመናውያን ወይ ጸዓዱ ዝጽሕፉ ብጣዕሚ እዩ ዘሰንብደካ። ብጣዕሚ እዩ ዘሰንብደካ። ክሳብ ክንደይ ጽልኢ በዚሑ ኣሎ ብዛ ዓዲ፣ ብጣዕሚ እዩ ዘሰንብደካ። ስለዚ ኩላትና በብሸነኽና ንጠንቀቕ። ናይ ምሸት ክንወጽእ ከለና ከማን ከም ጓል ዲና ከም ወዲ መጠን ዲና ጽልኢ ኣሎ ብዛ ዓዲ። እቲ ጽልኢ ከዓ እንዳበርትዐ እዩ ዝመጽእ ዘሎ። ኣብ ጀርመን ጥራይ ከዓ ኣይኮነን፣ ኣብ ሙሉእ ኣውሮጳ እዩ። ኩሉ ግዜ ከዓ ጽልኢ መኣስ እዩ ዝብርትዕ ክትፈልጡ ዘለኩም፣ ኢኮኖሚ ናብ ታሕቲ ክትወርድ ኮላ ጽልኢ ናብ ላዕሊ እዩ ዝኸይድ። ኩሉ ግዜ እቲ ናቶም ፋይናንሻል ስታቢሊቲ እንድሕር ዘየለ ኣብ ኩሉ ዝረኣናዮ። ቅድሚ ሕጂ ኣብ ቅድሚ ካልኣይ ውግእ ዓለም ስለምንታይ እቲ ሓላፊ ብዘይ ሽሙ ምንጋር ላዕሊ በፂሑ? ድኽነት ስለ ዝነበረ። ድኽነት እንድሕር ኣሎ ነቲ ቀዳማይ ወፃእተኛ እዮም ክፀልኡ ዝጅምሩ። ቀዳማይ ሕግታት ዝቕየር ከዓ ናይ ወፃእተኛታት ሕጊ እዩ ዝቕየር። ብኸምኡ ከዓ ሕጊ ነኽብር፣ ኣብ ዘይ ዓድና ከም ዘለና ኣይንረስዕ። ሕጊ ኣኽቢርና በቲ ቅኑዕ መገዲ ንኺድ። እዚ ጸሊም ገለ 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 ጠጠው ነብሎ። በርከ ሕጂ ከማን ኣኽረርቲ እዮም፣ ኣብ ዝኾነ ነገር ሸለል ኣይብሉኻን እዮም። ተረዲኹምኒ? ሕጎም ኣኽቢርና ከዓኒ መሰልና ከም ዝኸብር ክንገብር ኣለና። በቲ ሕጎም እንዳረገጽና ግን መሰልና ከዓ ክንሓትት ኣይንኽእልን ኢና። እዚ ከዓ ክንዝክሮ ኣለና ኩሉ ግዜ፣ ብሕልፊ ኣብ ዘይ ዓድኻ። ተረዲኹምኒ? ዳብል ሞራል ክኸውን የብሉን። በቲ ሕጎም ከየኽበርካ ከዓ በቲ ናትካ መሰል ክትደሊ ኣይከውን እዩ። ተረዲኹምኒ? እሱ ጥራይ ዘይኮነ ከዓ ኩሉ ግዜ ንደቅና ካበየናይ ዓዲ ከም ዝኾኖም ክነረድኦም ኣለና። ናቶም ኣይደንቲቲ ከም ዘለዎም ክርድኦም ኣለና። ምስ ደቂ ዓዶም ከዓ ክንራኽቦም ኣለና። በይኖም ምስ ጸዓዱ ጥራይ ኣይነዕብዮም። ኣብ ገጠር እንድሕር ኣለኻ ከማን ቀዳመ ሰንበት ምስ ደቂ ዓዶም ክተራኽቦም ኣለካ። የሕዋት ብሕልፊ እንድሕር ዘይብሎም ኣገዳሲ እዩ እዚ። ብርከ ጽባሕ ንኮ ቅልውላው ክኣትዎም እዩ። ወላ ሓደ ናቶም ኣይደንቲቲ ኣይፈልጥዎን እዮም። እሱ ንባዕሉ ብሳይኮሎጂካሊ ብጣዕሚ ከቢድ እዩ። ነብሶም ከጽልኦም እዩ። ብርከ ጽባሕ ንኮ ኣብ ቀረባ ግዜ ኣታ ድርባይ፣ ኣታ ጸሊም፣ ኣታ ደንቆሮ ክበሃል እዩ። ሽዑ እቲ ናቱ ኣይደንቲቲ ብርቱዕ እንድሕር ዘይኮነ፣ ቋንቋኡ እንድሕር ዘይዛረብ ኮይኑ፣ ኣይደንቲቲ ናቱ እንድሕር ዘይፈልጥ ኮይኑ፣ መንነቱ እንድሕር ዘይፈልጥ ኮይኑ፣ መን እዩ ወዲ መን እዩ ደቂ ጀጋኑ ምዃኑ እንድሕር ዘይፈልጥ ኮይኑ፣ ኣብ ቀረባ እዩ እቲ ቆልዓ፣ ኣብ ቀረባ እዩ። ሳይኮሎጂካሊ ቀልጢፎም እዮም ዘውድቕዎ ንከምኡ ዓይነት ቆልዓ። ኣብ መን ኢኹም ትርእይዎ? ኣብዚኦም። እዚ ልክዕ ኣብ ካልእ ከይድ ኣለና። መን እዮም ቀልጢፎም ዝወድቁ? እዚኦም ሓንፈፅ ቆለውዕ። ሓንፈፅ ቆለውዕ ከዓ ምስ ኣዲኦም ጥራይ፣ ፃዕዳ እንድሕር ኮይና ኣዲኦም፣ ምስ ፃዕዳ ኣዲኦም ጥራይ እንድሕር ይዓብዩ ኣለዉ፣ በቃ they are lost። ጠፊኦም እዮም እዚኦም ቆለውዕ። ብዘርኢ ጥራይ ኣይኮኑ ዝጠፍኡ እዚኦም። ዘርኢ ኣቦኦም ጥራይ ዘለዎም እምበር ኣይደንቲቲ የብሎምን። ከምኦም ቆለውዕ ብዙሕ ግዜ ኣብ ክፉእ ስለምንታይ ይወድቁ? ረኣይዎም። ኣብዚ ፅርግያ ገለ ብዝኾነ ከተማ እንድሕር ከይድካ ከማን መብዛሕቶም እዚኦም ሓንፈፅ ምስ ኣዲኦም፣ ማለት ምስ ስድራ ቤቶም ክልቲኦም እንድሕር ዓብዮም ካልእ ጉዳይ እዩ። ክልቲኦም ማለት ስኒ ምስቲ ጸሊም፣ እቲ ጸሊም ኣብ ጎኖኦም እንድሕር ኣሎ ብዘየገድስ፣ ኣደ ድያ ጸላም ወይ ወድ ኣቦ ብዘየገድስ፣ እዚኦም ምስ ሓደ ኣካል ጥራይ ዝዓብዩ ኣብ ዘይዓዶም ማለት ስኒ ሓንፈፅ እዮም ንሳቶም። ሙሉእ ጀርመናውያን ክኾኑ ይክእሉ እዮም፣ ሙሉእ ጥልያን ክኾኑ ይክእሉ እዮም፣ ሙሉእ እንግሊዛውያን ክኾኑ ይክእሉ እዮም። ጸሊም እዮም ነቲኦም ጸዓዱ። እሳቶም ዝዓበየ ሽግር ኣለዎም። ደቅና ከዓ ከምኡ ከይኮኑ ኣይተርፉን እዮም። ብሕልፊ እቲኦም ምስ ደቂ ዓዶም ዘይተራኽብዎም ኣገዳሲ እዩ። ብዘየገድስ ኣብ ገጠር ዲኻ ትነብር፣ ኣበይ ኢኻ ትነብር፣ ኣብ ጭቃ ዲኻ ትነብር፣ ምስ ደቂ ዓዶም ብንእሽቶኦም እንድሕር ዘየራኽብካዮም ድሓር ከማን ተገዳስነት የብሎምን። ድሓር ከማን ተገዳስነት ቋንቋኦም ክመሃሩ የብሎምን። ምስ ደቂ ዓዶም ክራኸቡ ኣይደልዩን እዮም። ብርከ እሳቶም እቲኦም ደቂ ዓዶም ንዕኦም ወፃእተኛታት እዮም። እሳቶም ጭው ዝበሉ ጀርመን እዩ ዝስምዖም። እዚ ከዓ ብጣዕሚ ብጣዕሚ ሓደገኛ እዩ ኣሕዋተይ። ፅባሕ ንኮ ንሓንቲ ፃዕዳ ከፍቅሩ እዮም። እቲኣ ፃዕዳ ከዓኒ ንዕኦም ትደልያ፣ ስድራ ቤታ ግን ኣይደልይዎምን እዮም። ሽዑኡ ድሮ ቅልውላው፣ ድሮ ኣብዘይ ጉዳዮም ክኣትዉ እዮም። ጓልና ይኽስኺ ምስ ጸሊም ኣይትዛወርን ኢኺ፣ ኒዮ በልዮ ክብልዋ እዮም። ሽዑ እንታይ ክኸውን እዩ እቲ ቆልዓ? ልቡ ክስበር እዩ። ኣይደንቲቲ ናቱ መን ድየ ኣነ ደኣኒ? ጻዕዳ ደይኮንኩን ኣነ ኸመን፣ ኣብዚ ደይኮንኩን ተወሊደ፣ ጀርመናዊ ደይኮንኩን ኢሉ ኣብዘይ ጭንቀቱ ክኣትው እዩ። ካልኦት መን እዮም ዘደንግፁኒ? እቲኦም ካብ ስድራ ቤቶም ዝተወሰዱ ምስ ጸዓዱ ዝዓብዩ ዘለዉ። እዚኦም ከዓ ካልኣይ ዝገደደ። እዚኦም ከዓኒ በቲ ብሂወቶም ኣለዉ ድዮም ስድራ ቤቶም ወይ ብዝኽትምና ድዮም ናብ ጸዓዱ ተወሲዶም? ብጣዕሚ ከቢድ እዩ ምስ ጻዕዳ ክትነብር ኣሕዋተይ። ከም ጸሊም ብጣዕሚ ከቢድ እዩ። እንድሕር መንነትካ ዘይትፈልጥ፣ መንነትካ ትፈልጥ እንድሕር ኮንካ ወላ ሓደ ይገብረካን እዩ። ናትካ ምሽ ኣለኩም፣ I don't know ከመይ ገይረ ክርዳእኩም። ብርካ ኣነ ባዕለይ ይፈልጦ ስለ ዝኾንኩ፣ ኣብ ደገ ስለ ዝዓበኹ፣ እንድሕር መንነትካ ዘይትፈልጥ ኮንካ ብጣዕሚ ብጣዕሚ ከቢድ እዩ። ንገሊአን ኣዴታት ምዕባለ ይመስለን ብካልእ ቋንቋ እንድሕር ተዛሪበን። ናይ ቋንቋ ኣዲኡ የድልዮ እዩ። ቋንቋ ኣቦኡ፣ ናትካ ቋንቋ ኣለካ። በቲ ናትካ ቋንቋ ተዛረቦ። ተረዲኹምኒ? ትግርኛ እንድሕር ትዛረብ ኮንካ እስኻ ትግርኛ ተዛረብ። ኣምሓርኛ እንድሕር ኮንካ ኣምሓርኛ ተዛረቦ። ክልቲኡ እንድሕር ኮይኑ ክልቲኡ ተዛረቦ። ኣገዳሲ እዩ። ብሌናዊ እንድሕር ኮንካ ትግርኛን ብሌንን ተዛረቦ። እዚ ብጣዕሚ ኣገዳሲ እዩ። ብጣዕሚ ኣገዳሲ እዩ። ፅባሕ ንኮ እቶም ቆልዑ ብርቱዓት እዮም ዝኾኑ። እቲ ቋንቋ ንባዕሉ ኣይደንቲቲ እዩ። እቲ ቋንቋ ንባዕሉ ኣይደንቲቲ እዩ፣ መንነት እዩ። እቲ ቋንቋ ከይተረዳእካ ከዓ እቲ ባህሊ ክርዳእካ ኣይክእልን እዩ። ቋንቋ ከይተረዳእካ ህዝቢ እቲ ዓዲ ክርዳእካ ኣይክእልን እዩ፣ ክትርድኦ ኣይትኽእልን ኢኻ። እቲ ቋንቋ ጭራሽ እንድሕር ዘይትኽእል ኮንካ ከምዚ ምዕባለ እዩ ዝመስለና። ውይ ደቀይ ትግርኛ ዘይዛረቡ ገለ፣ ባዕልኻ ከማን ትግርኛ ሓዲግካ ጀርመን ስቡር ጀርመን ትዛረብ ምስ ደቅኻ። Das ist ጌጋ እዩ፣ ጌጋ እዩ። ከምዚ ምዕባለ ይመስለና። እዚኦም ዓረብ ረኣይዎም፣ ዓረብ እዚኦም ካልኦት ዓሌታት ረኣይዎም። ስለምንታይ እዮም ንሳቶም ነቕ ዘይብሉ? እ? ሕማም ርእሲ፣ ያ ሕማም ርእሲ ኣይርዳእካን እዩ ንዓኻ። ንስኻ ኣብ ዓዲ ዓቢኻ ትኸውን ኣይትፈልጦን ኢኻ ዝዛረበሉ ዘለኻ ሕማም ርእሲ ትብል ዘለኻ። ያ ቅልውላው ኣበይ ክኣትወካ? ንስኻ ኩሉ እንዳረኣኻ ዓቢኻ። ሕማም ርእሲ ካብ ዝበልካ ትግርኛ ትዛረብ ኢኻ። እዚ ንባዕሉ ሓደ ሃብቲ እዩ። ሓደ ሃብቲ ግን እቲ ሃብቲ ናትና ኣይተረዳእናን። ቋንቋ ሃብቲ እዩ። ተረዲኹምኒ? ንዓይ ቅጭን ዘምጻለይ እዚአን ንባዕለን ጀርመን ዘይክእላ፣ ትግርኛ፣ ምስትአን ደቀን ጀርመን ክዛረባ ወይ ጥልያን ወይ whatever እንግሊዝ ብሓይሊ ዘይቋንቋኻ ዋይ ኣነ ንባዕለይ ትግርኛ ኣይምኸኣልኩን ነይረ። ከምኡ ዓብየ ነይረ እንተዘይከውን። ምሳይ ዝዓብያ ጭራሽ ትግርኛ ዘይዛረባ ኣለዋ። ወላ ሓደ ርክብ የብሎምን። ወላ ሓደ ምስ ሓበሻ ወላ ሓደ they have nothing። ስምዒት የብለን። ሙዚቃ ሓበሻ ሰሚዐን፣ ዝኾነ ነገር ምሻለኩም ምስቲ ሕብረተሰብ ወላ ሓደ ከምዚ ወፃእተኛ እዩ እቲ ሕብረተሰብ ናተን። ናተን ሕብረተሰብ ወፃእተኛ እዩ። እቲኦም ጸዓዱ ንዐአን ይቐርቡ። ሕሰብሉ ግን ናይ ጌጋ ናይ ስድራ ቤት እዩ። ጌጋ ናይቲአን ቆለዋዕ ኣይኮነን። ኣነ ብጣዕሚ ብኸምኡ ሕጉስቲ እየ። ፐርፌክት ኣይኮነን ትግርኛ ናተይ፣ ግን ይርድኣኒ እዩ። ክረዳዳእ ይኽእል እየ በቲ ዓቕመይ ብሓፂሩ። ተረዲኹምኒ? ደቅኹም ከዓኒ ብውሑዱ ክንዲዚኣ ትግርኛ ናተይ ክኽእሉ። ፐርፌክት ኣይኹን፣ ብውሑዱ ግን ክንዲቲኣ ናተይ ትግርኛ ትሰምዕዋ ዘለኹም ክንድኣ ክኽእሉ ኣለዎም በሃሊት እየ ኣነ። እንድሕር ከምኡ ዘይሃብካዮም ከም ህያብ፣ እዚ ንባዕሉ ገበን እዩ። በርከ ጽባሕ ንኮ ኣብዘይ ናቶም ሽግር ትእትዎም ኣለኻ። ስምዒት ናይ ዓዶም የድልዮም እዩ። ሂስትሪ ናይ ዓዶም ክፈልጥዎ ኣለዎም። መን እያ ኤርትራ? ኣበይ እያ? እንታይ ቃልሲ የሕሊፍና? እዚ ኩሉ ስለምንታይ ናብ ደገ ዘለና? እንታይ ትራዲሽን ኣለና? ኣነ ንባዕለይ ኩሉ ትራዲሽን ናትና ኣይፈልጦን እየ። ሓቂ ሓይሽ ብዙሕ ነገር ኣይፈልጦን እየ። ብዙሕ ሕጂ ከማን ገሊኡ ይሰምዕ ምሽ፣ ከመይ ድዩ እንታይ ድዩ ገለ ዝብለሉ ግዜ ኣሎ። እዚ ግን ከዓ ስለምንታይ? ስለ ዘይተምሃርናዮ፣ ስለ ዘይነገሩና። እቲ ዝነገሩና ጥራይና ክንፈልጥ ንኽእል። ከምኡ ከዓ ናይ ቤተክርስትያን ንስኻትኩም ካባይ ትፈልጥዎ ኩሉ፣ ወላ ሓደ ዝፈልጦ የብለይን። ኣባ ሓጎይ ቀሺ እዩ ነይሩ፣ ግን ብዙሕ ዝፈልጦ የብለይን ኣነ። ተረዲኹምኒ? ሶ ግን ስለዚ ኣነ ኩሉ ግዜ እዚ ንዓና ካብ ካልእ ጌጋ ክንመሃር ኣለና። ረኣይዎ እንዶኒ ኣብዚ ዝተወለዱ እኳ ኣለዉ። ኣበይ ኣለዉ እሳቶም? ጠፊኦም እዮም በቃ ካብቲ ሕብረተሰብ። ሓበሻ ክርእዩ ከለዉ ወላ ሓደ ንዕኦም። ተረዲኹምኒ? ስምዒት የብሎምን ናይ ሓበሻ። ኢቭን ካብ ሓበሻ ይርሕቁ። ዋይ? ካብቲ ስድራ ቤት እዩ። ስድራ ቤት ዝሃበካ ጥራይካ ክትገብር ትኽእል እስኻ። ተረዲኹምኒ? ስለዚ ኣሕዋተይ ፕሊዝ፣ እዚ ናይዚ ቆልዓ ድምፂ ንኾነሉ፣ ድምፂ ንኾነሉ። እዚ ካልኣይ ሞት እዩ፣ ካልኣይ ሞት እዩ። እዚኦም ስድራ ቤት ሱቕ ምባሎም፣ መንግስቲ ከዓኒ ካልእ ኣይደንቲቲ ሂቦም፣ ደሓን ሰብ ኢኻ ቀቲልካ፣ ከም በጊዕ ዝቐተለ፣ ከም በጊዕ ዝቐተለ ድማ ምቕታል ጥራይ ከዓ ኣይነበረን። You know፣ ከምዚ ክፉእ ኣቃታትላ እዩ ቀቲልዎ። ከምቲ ሕጂ ዝሰምዖ ዘለና ክትዛረበሉ ከማን ከቢድ እዩ። ኤኒወይ ኣሕዋተይ ፕሊዝ፣ ካልእ ቆልዓ ከዓ ከም ዝበልኩኹም ጠፊኡ ኣሎ። ኩላትና በብሸነኽና ንጠንቀቕ፣ ደቅና ንጠንቀቐሎም፣ ንነብስና ንጠንቀቐላ። ወዲ እንድሕር ኮንካ ከማን ወዲ እየ እንታይ ኣለዎ ድዩ ኢልካ ለይቲ ምድሪ ኣብ ዘይከውን ባንሆፍ ኣይትኺድ፣ ኣብ ዘይከውን መገሻ ኣይትኺድ። ፕሊዝ፣ ጽልኢ እንድሕር ኣሎ ኣብ ኩሉ እዩ ዘሎ። ክንደይ ኣለዉ ዓበይቲ ከማን ዝጠፍኡ። ኣብ ዳርምሽታት ሓደ ተምሃራይ ወዲ ካመሩን ኣብዚ ቀረባ ግዜ ጠፊኡ። ብዙሓት ኣለዉ፣ ኣይንሰምዖን ኢና ኩላትና። በርኪ ኣብቲ ናትና ኮሚኒቲ እንድሕር ዘየለ ዘይኮነ፣ በቃ ኣይንሰምዖን ኢና። ተረዲኹምኒ? ብሽም ጸለምቲ ክንደይ ዝጠፍኡ ኣለዉ። ጸለእቲ ጸለምቲ ኣብ ኩሉ ኣለዉ። ስለዚ ኣዌርነስ የድልየና እዩ። ኮሚኒቲ ስትሮንግ ናትና ክኸውን ኣለዎ። ደቅና ነንሕድና ከዓ ነቀራርቦም። ብናይ ፖለቲካ እስኻ ካልእ እምነት እንድሕር ኣለካ ፖለቲካ፣ I don't care። እቲኦም ቆለውዕ ይራኸቡ፣ ይራኸቡ። ካልእ ሃይማኖት ኣለካ፣ I don't care። ይራኸቡ እቲኦም ቆለውዕ። ካብ ሓደ ዓዲና፣ ካብ ሓደ ባህሊና፣ ካብ ሓደ ቋንቋይና። ተረዲኹምኒ? ሶ ኣገዳሲ እዩ። ብዘየገድስ እቲ ናትኩም ምፍልላይ ነቲኦም ቆለውዕ ግን ኣይትፈላለይዎ፣ ኣይትፈላለይዎ ፕሊዝ። እዚ ከማን ዓብ ጸገም እዩ። እዚ ናይ እዚኦም ከምዚኦም፣ እዚኦም ከምዚኦም ወይ I don't know፣ እንታይ ዝበሃል ብዓድታት፣ it's not good። ክነቀራርቦም ኣለና። ድማ ውሑዳት ኢና ንሕና። ውሑዳት ምዃንና ከዓ ክንርስዖ የብልናን። እቲ ዋሕዲ ከይኣኸለናስ መሊስና ከዓ ብኻልእ ኣርእስትታት ክንመቃቐል፣ it's not good። ነናትካ ኣራእያ፣ እምነት ክህልወካ ክእል እዩ። እቲ ፍቕሪ ግን ናይ ፋሚሊ ድዩ ናይቲ ሃገር ናይቲ ሕብረተሰብ እንድሕር ተራኺብኩም ኣብ ቅድሚኦም ጽቡቕ ማሙቕ ህይወት የሕሊፍኩም ጥራይ ኢኹም ነቲ ናትና ባህሊ ከማን ናብቲ ቆለውዕ ክተሰጋግርዎ ትኽእሉ። ናተይ መሓዙት ሕጂ እመኑኒ ክሳብ ሎሚ እቲኦም ብንእሽተይ ዝፈልጦም ብጣዕሚ ጽቡቕ ክስታይ ርክብ ኣለና። እንድሕር ርክብ ቀጻሊ ዘይብልና ብቴሌፎን ከማን ኣብቲኣ ዘተራኸብናላ ብጣዕሚ ማሙቕ ክስታይ ኣለና፣ ርክብ ኣለና። ብርክ ብንእሽትና ስለ ብሓንሳብ ዝዓበና። ተረዲኹምኒ? ብዘይገድስ ክስታይ እዚ ተፈላሊና። ሕጂ ማለት ስኒ ኩሉ ግዜ ቀጻሊ ርክብ ኣለኒ ማለት ኣይኮነን። ግን በቲ ብንእሽትኻ እንድሕር ትፋለጥ ኮንካ መተዓቢትኻ ስለ ዝኾኑ ኣባኹም ረኣይዎ እንዶ መተዓቢትካ ከመይ ትናፍቖም ወይ ድሕሪ ክንደይ እንድሕር ረኺብካዮም ከምዚ ትተኣማመን ምሽዶ እምነት ኣለካ። ደቅና ከ ምስ መን ደኣ እዮም ከምኡ ክኾኑ? መተዓቢቶም የብሎምን። ጻዓዱ ክኸውን ኣይክእልን እዩ። ጻዕዳ ከምቲ ወዲ ዓድኻ ክኸውን ኣይክእልን እዩ። ሶሪ፣ ተረዲኹምኒ? ኣነ ምስ ጻዓዱ እየ ዓብየ። ሓበሻ ከማን ስኒ ከምዚ ካብ ርሑቕ እየ ዝፈልጦም፣ ግን እቲ ክስታይ ኣሎ። ተረዲኹምኒ? እቲ ናይ I don't know ከመይ ከረዳእኩም ከቢድ እንድዩ፣ ግን ናይ ወዲ ዓድኻ ወዲ ዓድኻ እዩ። በቃ ቀዳምነት ንዑ ክንህቦ ኣለና። ያ ኣብ ሽግርካ ከማን ወዲ ዓድኻ እዩ ዝሕግዘካ እምበር ሓደ ጓና ኣይሕግዘካን እዩ። ተረዲኹምኒ? ከም ሓደ ኮሚኒቲ ያ። ስለዚ ፕሊዝ ንከባበር፣ ነንሕድና ከዓኒ ክስታይ ንግበር ኢና። እቲ ዘሎ ኢንፎርሜሽን ቀልጢፍና ነተሓላልፎ፣ ተጠማሚርና ከዓ ንፅቡቕ ንቃለስ። ተረዲኹምኒ? ንመሰልና ሱቕ ኣይንበል፣ ሱቕ ኣይንበል። እዚ ቆልዓ ኣብ ገሊኡ ክብፃሕ ኣለዎ። ስለዚ በምሓርኛ ድዩ ብትግርኛ ድዩ፣ ኣነ ኣምሓርኛ ኣይክእልን እየ። ኣምሓርኛ ከማን ንእሽተይ ቪድዮ ስርሑ ኢኹም፣ ስርሑ። በዚ ናተይ፣ ካብቲኣ ናተይ ተበጊስኩም እዚ ዝብለኩም ዘለኹ ከዓ ሓቂ እዩ። እሺ፣ ቴንክ ዩ ክብለኩም ይደሊ። ብጣዕሚ የመስግነኩም። እስከ ኣብቲ ኮመንት ናትኩም ቁሩብ ከንብቦ እየ እሞ፣ እዚኦም ኣብዚ እትሓቱ ዘለኹም፣ ሮራ ኪንግ ወሳኒ፣ 3 ደቂቕ ክህበኩም እየ። ክልተ ሰባት ኢኹም፣ ሰለስተ ደቂቕ ፕሊዝ። ካብኡ ንላዕሊ ክእትወኩም ኣይክእልን እየ ፕሊዝ። ያ ክወፅእ ኣለኒ ብክብረት ግን። ኦኬ፣ ኣገዳሲ ኣርእስቲ ስለ ዝኾነት እምበር ሰብ ክእትው ኣይደልን እየ ብዙሕ ኣብዚ ናተይ። ድማ ኣብዚኣ ኣርእስቲ ጥራይ ከዓ ፕሊዝ። ሰላም ሰላም ኣጆና። ሰላም ሓወይ። ባናና ዲኺ ትብሊ ነርኪ፣ ብባናና ዲኺ ትሕዝዮ ዋላ ብሮራ? ኦኬ፣ ኦኬ፣ እቲ ናትካ ቲክቶክ፣ ኦኬ፣ ሮራ። በታ ስእሊ ተቃወምቲ በዚሖም እሞ ቁሩብ ጤል ዶ ሒዝና ከዓ ክንመፅእ እቲ ስእሊ ካብ ፀልእዎ ትቆርፅና ኢልና። ኦኬ፣ ኦኬ፣ ፀገም የለን። ከመይ ሓዲርኪ? ኩሉ ሰላም ሓወይ። ያ ፅቡቅ። ያ ኣብቲ ትዛረብዮ ዘለኺ ንእሽተይ ሓሳብ ክንህብ ኢና። እሺ፣ ክንሰምዓካ። ኦኬ። እንታይ መስለኪ፣ እዚ ሕብረተሰብና እዚ ቆልዑ ክፈላሊ ወይ ካልእ ካልእ ነገር ገለ ፈትዩ ግን ኣይኮነን። ሓደ ሓቂ ነገር ነይንገልፆ ነገር ኣሎ። ነቲ ህዝብና ኣይተሓዘሉን እዩ ብሰዓት እዚ። ምክንያቱ ኣብ ነፍሲ ወከፍ 45 ኪሎ ሜትር ተፈላልዩ ስለ ዝዓበየ ማለት እዩ። ዋላ ወተሃደር ኮንካሲ መንቀሳቐሲ ሒዝካስ ናይ ዞባ ማእኸል እሞ ደለካ ናብ ከም ዞባ ክትከይድ ኣይትኽእልን ኢኻ ድብል መንቀሳቐሲ ስለ ዝተዋህበ ንደቁ ኣይኮነንሲ ንነብሱ መዛወሪ ዘይረኸበሲ ንደቁ ክዛወሮም ኢልካ ዘይሕሰብ ነገር እዩ። ስለዚ እቲ ብዓድና ዝኾነ ዘጋጠመ ነገር እዩ ደኣ ኣብዚ ሕጂ ተወሊዱ ዘሎ እምበረይ፣ እዚ ኣብዚ ተወሊዱ ዘሎ ንደቅና ኣፈላልይዎም ዘሎ ነገር ኣብ ዓድና መራኸቢ ነገር ነይርዎም ነይሩ እንተትኸውን እዚ ነገር እዚ ኣይምተፈጥረን ድብል እምነት እዩ ደለኒ። ሓፈሻዊ ግን ብዙሕ ናይ ሃገርና ነገር ተዛሪብካ ትፈትሖ ነገር ስለ ዘይኮነ ሰላምን ፍቕርን ከውርደልና ይምነ ማለት እዩ። ነቶም ጾምቲ ኦርቶዶክስ ርሑስን ብሩኽን ጾም ይግበረልኩም። ነቶም ሙስሊም ከዓ ጾመ ረመዳን ብሩኽ ጾም ይግበረልኩም ክብል እደሊ ማለት እዩ። ኣሜን ኣሜን። እወ ጽቡቕ ዘረባ። ኣሜን። ኣነ ካባይ ከዓ ከምኡ። ኣስመራ፣ ኣነ ወዲ ኣስመራ ኮይነ እቲ ወዲ ሰንዓፈ ነስመራ መእተዊ ወረቐት ነይርዎ ተትኸውን ንዓይ ኣይምነፈገንን ወይ ኣይምፀረፈንን። ኣነ ንሰንዓፈ መእተዊ ወረቐት ነይሩ እንተትኸውን ከዓ ኣነ ነቲ ወዲ ሰንዓፈ ደፊረ ኣይምፀረፍኩዎን። እቲ ወዲ መንደፈራ ከማይ፣ ወዲ ከረን ከማይ፣ ጎልጅ ክትብሊ ኢኺ፣ ተሰነይ ክትብሊ ኢኺ፣ ዓሰብ ክትብሊ ኢኺ፣ ባፅዕ ክትብሊ ኢኺ፣ ሳላ ውትድርና ኩሉ ዜርናዮ ኢና። ከክም ሽሙ ክንገልፆ ንኽእል ኢና። እቲ ዝዓበናሉ ባይታ ከም ፃዕዳ ኢድና ንፈልጦ ዓድና ከም ድላይና ስለ ነይንዞሮ ጥራይ እዩ ደቅና ኣብዚ ባይታ ዝፈላልይዎም ዘሎ። ብጣዕሚ ይቕሬታ ድብሎም ነዞም ኣብ ኤውሮጳ፣ ኣሜሪካ፣ ኣውስትራልያ ተወሊዶም ዘለዉ ደቅና ንኹላቶም ካብ ብልቢ በቃ ተመርኪኸ ይቕሬታ ክሓቶም ደሊ። ምኽንያቱ ንሕና ተጋጊና እንዲና፣ ኣብ ጌጋ ስለ ዝዓበና ኢና። ዘዕበየና ካብ ጌጋ ስለ ዘዕበየና እዩ እሞ ንስኻትኩም ግን ኣሕዋት ኢኹም እሞ ተፋቐሩ ክብሎም እንደሊ። ንስኻትኩም ኤርትራውያን ኢኹም። ንስኻትኩም ጽባሕ ንግሆ ደካትር ኢኹም። ንስኻትኩም መምሃራን ኢኹም። ንስኻትኩም ሜካኒክ ኢኹም። ንስኻትኩም ፓይሎት ኢኹም። ንስኻትኩም ካፒቴን ናይታ መርከብ ኢኹም። ንኹላትና ክተፋቕሩና ንስኻትኩም ኢኹም ትኽእሉ እቶም ህፃናት እሞ ንዓኹም እየ ሓደራ ድብለኩም ማለት እዩ። ክገርመኩም ኣነ መንእሰይ ሓደራ ክብለኩም ከለኹ እቲ ናይ መንእሰይ ዕድመይ ግን ነታ ሃገረይ መንእሰይ ኮይነሲ ቱሪስት ናብ ካልእ ሃገር ኣይኮነንሲ ኣብ ሃገረይ ክዘውር ዘይከኣልኩ፣ ኣብ ሃገረይ ከይዞርኩ ድዓበኹ መንእሰይ፣ ኣብ ሃገረይ ከም ድላይ ከይዞርኩ ከዓ ስደት ድወፃኹ ሰብ እየ። ኤውሮጳ ምስ ኣተኹ እየ በቃ ዙረትን ዓድታት ምርኣይን ከም ዘሎ ፈሊጠ። ሓንቲ ክነግረኩም እቶም ዓበይቲ ማለት እዩ፣ መብዛሕትኹም ወሊድኩም ኢኹም። ዋላ ተፋትሑ፣ ዋላ ድላይኩም ግበሩ፣ ነቶም ቆልዑት ግን ሓደራ ግን ከይትፈልይዎ። እስኻትኩም ርእስኹም ተተባላሹ፣ ኣነ ምናልባት ርእሰይ ተባላሹ ይኸውን እሞ ወደይ ግን ንጹህ ስለ ዝኾነስ ምስ ዜጋታቱ ራኸብ እሞ ሓደ ነገር ክፈጥር ኢልኩም ስነቲ ውላድኩም ዕድል ሃብዎ። በቃ ንሕና ተባላሽና ኢና። ቀደም እቲ ውራጃታት ክወፅእ ከሎ ብግዜ ሃይለ ስላሴ እዚ ዋላ ብግዜ ጥልያን ክወፅእ ከሎ ንህዝቢ ኤርትራ ፈላሊኻ ንኤርትራ ንምግዛእ እዩ ነይሩ። ሕጂ ግን ባዕልና ኣብ ባዕልና ተገዚእና ስለ ዘለና እቶም ደቅና ከዓ ተገዚኦም ንኽነብሩ እዚ ሓውኻ ኢልኩም ኣላልይዎ፣ እዚኣ ሓፍትኻ ኢልኩም ኣላልይዎ፣ እዚ ኤርትራዊ ኢልኩም ኣላልይዎ፣ ኣውራጃ ኣይትንገርዎ፣ ሃይማኖት ናይ ግሊ ምዃኑ ንገርዎ፣ እታ ሃገር ናይ ሓባር ምዃኑ ንገርዎ። ከምዚኣ ተቐፂልና 5 ዓመት እቶም ደቂ 10 ዓመት ድዮም ደቂ 7 ዓመት ኮይኖም ዘለዉ ቆልዑ ጽባሕ ንግሆ ካልእ ርእሲ ከይሓዙ ከለዉ ሓቀኛ ርእሲ ናይ ዓዶም ኣፍልጥዎም። ዓዶም ኣይተጽልእዎም። ወዲ ኣፈወርቂ ፈተኸዮን ንውላድካ ግን ኣይትንገሮ። ንውላድካ ኣይትንገሮ ክብለካ ከለኹ ሕብረተሰቡ ይተጽልኣዮ። በጃኹም። ኣገዳሲ ኣርእስቲ። ንሕና ኤርትራውያን ኢና። እዘን 10 ኢድ፣ እዘን 10 ጻብዕቲ ሓሙሽተ ብዛ ሓንቲ፣ ሓሙሽተ ብዛ ሓንቲ ብሓንሳእ ተዘያጨብጪበን ድምፂ ትሰምዐኒ ሓንቲ። ያ ኣብ ዓድና ሓቂ ብሓቂ ዲክታቶር መንግስቲ ኣለና። ኣነ በውራጃ ከይተጸጉዕና ኣነ ወዲ ዞባ ማእኸል እየ። ብሙሉእ ወለደይ ማለት እዩ። ሕሶት ግን ኣይመስክርን እየ፣ ሓቂ እየ ዝዛረብ። ኣብ ኤርትራ ዝኾነ ዓይነት ናጽነት የለን እዩ። ዓሳይ በሊዐ ይፈልጥን እየ እንድሕር ኢልካ ንባጽዕ ክበጽሕ ዘኽእል ወረቐት ስለ ዘይብሉ እዩ። ነቲ ባጽዕ ክበጽሕ ዋላ ገንዘብ ተሃለዎ ባጽዕ መጺኡ ግን ክሕምብስን ክዘዋወርን ኣብ ባሕሩን ግን ስለ ዘይከኣለ እዩ እቲ ህዝቢ። ባሕርስ እንታይ ይመስል ከይፈለጠ ዝወፀ ህዝቢ ኣለና። ልዕሊ 80 ሚእታዊት እየ ድብለኩም ዘለኹ ኣብ ስደት ዘሎ። ባሕሪ ብሊብያ ድረኣዮ ኣሎ ሰብ። ኣነ እኳ ሳላ ውትድርና ርእየ ይኸውን እየ። ባሕሪ እንታይ ይመስል፣ መርከብ ከመይ ትኸይድ፣ እንታይ መርከብ ከ ንምንታይ ዕቤት ኣለዋ ገለ ኣነ ርእየ ይኸውን እየ ውትድርና። ኣብ ሊብያ ድረኣያ በቃ ኸላስ ሳክት ሓደ ዘይጠቅም ሰብ በቃ ብጣውላ ዘላጋገባ ብኣገሩ ተጻዒኑ ምስ ወፀ መርከብ እሳ ትመስሎ እውን ኣብዚ ኤውሮጳ እውን ብዙሕ ኣሎ። ሕብረተሰብና ተሃስዩ እዩ። ኣነ ንህዝብና ማለት እዩ ዋላ ኣብዚ መፂኡ ድላዩ ተፀረፈኒ ድላዩ ተበለኒ ማለት እዩ። እቲ ድፀረፈኒ ደይኮነ ይቕሬታ ድሓተንስ ኣነ እየ ንዑ ይቕሬታ ድሓቶ። ምኽንያቱ ቁሩብ ኣነ ፈሊጠ ኣለኹ እሞ ኣብቲ ኣነ ዝፈለጥኮ ምስ መፀ ከዓሲ ግዜ ሓልዩሲ ዋላ ኣፉ ከፊቱ ይቕሬታ ተደይበለኒሲ ብሕልንኡ ይቕሬታ ክብለኒ እዩ ድብል እምነት እዩ ደለኒ። ንሕና ኤርትራውያን ኢና ክቡራት ኣሕዋት። እታ ኤርትራ ኸ ኤርትራ እያ። ኦኬ። ማራ ኢና ተሃሳይና፣ ኣተዓባብያናስ ብጣዕሚ ኢና ተሃሲና። ያ ያ ያ፣ ኒ ቀሊል ኣይኮነን እንዶ ኩሉ፣ ሮራ ሓወይ። ሕጂ ኩሉ እቶም ደቅና ተፈላለዮሞ ደለዉ፣ እቲ ናትካ ሓሳብ እኒ ክመፅእ፣ እቶም ደቅና ተፈላለዮሞ ደለዉ ብኬላ ተፈላለና ስለ ዝዓበና፣ ደቅና ከዓ ኣብዚ መፅዮም ነቲ ብኬላ ተዓፅዮሞ ዝዓበዩ እዮም ዳ ዝፈልጡ እምበረይ፣ ነቲ ካብ ኬላ ወፃኢ ዘሎ ሕብረተሰብ ክፈልጥዎ ኣይከኣሉን። ክፈልጥዎ እንድሕር ኮይኖም ግን እዚ ኬላ ፈጢሩ ዘሎ ሕኽኽ ኣቢልካ ክድምሰስ ክኽእል ኣለዎ። ኣነ ወዲ ሓማሴኒ በቲ ብዝሒ ሰዓት እዚ ዝርድኦ ሕብረተሰብ እንድሕር ኣሎ ኮይኑ ማለት እዩ። እዚ መንግስቲ እዚ ግብ ኢሉ ከይጠፍአ ተሓኺኹ እሱን ኣተሓሳስብኡን ሕብረተሰብ ኤርትራ ክቕየር ኣይክእልን እዩ ዝብል እምነት ኣለኒ። ወዲእ ኣለኹ። እሺ እሺ፣ ያ ያ፣ ሕራይ፣ thank you ነቲ ክስታይ፣ ነቲ ናትካ ርእይቶ ዝነገርካና ኩሉ መሃሪ እዩ፣ ብጣዕሚ መሃሪ እዩ። ኩላትና ከዓኒ ከምዚ ዝበለና ንጠማመር ክብለኩም ይደሊ። ኩላትና ኣብ ደገ ኢና ዘለና ብዘየገድስ። So ስለዚ ስኒ ካብ ኩሉ ከዓ ነቲኦም ቆለውዕ ዘጣዕሰና ከይንገብር ምሽ ኣለኩም። ነቲኦም ቆለውዕ ነራኽቦም ኣገዳሲ እዩ። በይኖም ኣይንጨውዮም። ኣብ ንእሽተይ ሃገር ምስ ጸዓዱ ጥራይ ኣይነዕብዮም፣ ኣገዳሲ እዩ እዚ። ቋንቋኦም ንምሃሮም። ነዚ ሓውና ክንሰምዖ ኢና፣ ምድግጋም ከይኸውን ናተይ፣ ነቲኦም ድሓር ዝመጻኹም ኢኹም። So please ሓውና፣ እስኻ ከዓ ሕፅር ዝበለ መልእኽቲ ስደደልና እሞኒ ድሕሪኡ ክወፅእ ይደሊ ኣነ። ኣሕዋተይ ሶሪ፣ እምበር ኣገዳሲ ኣርእስቲ እዩ እዚ፣ ያ። ያ፣ ሰላም ሰላም ኣሕዋት። እንታይ እያ ዘላ እቲ ኣርእስቲ? ብዛዕባ ፖለቲካ ድዩ ዘሎ ወላሲ ካሊእ? ኖ ኖ ኖ ኖ፣ እቲ ኣርእስቲ ርኢኻ፣ እወ፣ ቁሩብ ክስታይ ኮይነ፣ እንታይ ድዩ ነይሩ እቲ ኣርእስቲ? እዚ ቆልዓ ዮሴፍ ተቐቲሉ ምሽ ቅድሚ 2 ሰሙን። So ሕጂ እቲ ቀታሊኡ ሓደ ቆልዓ እዩ ነይሩ፣ ወዲ 12 ዓመት፣ እቲ ወድና ከዓ 14 ዓመት ነይሩ። ሕጂ እቲ ቀታሊኡ ነፃ ሓዲጎም ኣለዉ። ኣይደንቲቲ ናቱ ቀይሮም ኣብ ካልእ ትምህርቲ እትዮም ኣለዉ። ኣነ ከዓ መጠንቀቕታ ነቲ ሕብረተሰብ ይህብ ኣለኹ። እዚ ቆልዓ እዚ ኣብ ጀርመን ኣሎ፣ እቲ ቀታሊ ወድና ወዲ 12 ዓመት፣ ካልእ ኣይደንቲቲ ሂቦም ኣለዉ። ተጠንቀቑ፣ ኣብ ካልእ ከዓ ከምኡ ከይገብር። ካብ ኩሉ ከዓ ኣብ ክንዲ ሱቕ ዝብል ወይ ድማ ጣዕሳ ዘርኢ፣ ኣብ ክንዲ ጣዕሳ ዘርኢ ከዓ ኣብቲ ናቱ ፔጅ በቃ ከምዚ ናይ ጅግና ስርሓ ከም ዝሰርሐ ኢሉ ይልጥፎ ኣሎ። ናይ ተረዲእኻኒ? ከምዚ ደስ ኢልዎ ስኒ በቃ ከምዚ he is proud ምቕታሉ ንቆልዓ and he is proud ወላ ሓደ መቕፃዕቲ ዘይምሃቡ። ወዲ 12 ዓመት ስለ ዝኾነ strafmündig ኣይኮነን። Strafmündig ማለት ክቕፃዕ ኣይክእልን እዩ ኣብ ጀርመን፣ ተረዲኻኒ? ግን ይፈልጥ እየ ካልኦት ንኣሽቱ ወፃእተኛታት ገለ ዝተጋገዩ ኣብ ፕሳይካትሪ ገለ እዮም ዝእትውዎም። ሓደ ዓረብ ከምኡ ነይሩ፣ ወዲ ንእሽተይ 12 ድዩ ገለ፣ ፕሳይካትሪ ክንእትዎ ኢና ኢሎም ብኻራ ስለ ንሓደ ጀርመን ዝተንከፈ። እዚ ግን ከም ሓንቲ በጊዕ ንወድና ዝሓረደ ገና ኣብዚ ይዕንድር ኣሎ። እስኻትኩም ከዓ ብኣምሓርኛ ድዩ ብትግርኛ ድዩ እዚ ኣርእስቲ ተዛረብሉ። ኣብዚ ዘለናዮ ከዓኒ ኣብ ዝኾነ ቤት ትምህርቲ ስለ ዘሎ ንደቅና ንካልእ ከዓ ከይትንክፍ። And ብተወሳኺ ከዓ ሓደ ኣብ የና ሓደ መንእሰይ ካልእ ከዓ ኣብ የና ተለጢፉ ኣሎ ኣብቲ ሶሻል ሜድያ። ድሓር እንድዩ ኣብ ናትና ዝመፅእ መብዛሕትኡ ግዜ። እቲ ቆልዓ ሓበሻ እዩ ዝመስል፣ ኤርትራዊ ድዩ whatever ኣገዳሲ ይኮነን ከማን፣ ወይ ካልእ ዓሌት ከማን ይኸውን ማለት እዩ፣ ካልእ ኣፍሪቃዊ ይኸውን፣ ግን ኤርትራዊ፣ እዚ ሓበሻ እዩ ዝመስል። ኣብ የና ወዲ 14 ከዓ ጠፊኡ ኣሎ። ሕጂ ከዓ መሊሱ፣ ሕጂ ሓድሽ እዩ እዚ፣ ይድለይ ኣሎ እቲ ወዲ 14 ድዩ ገለ መንእሰይ፣ ተረዲኻኒ? ሕጂ ኣብቲ ኮመንት በዚ ይድለይ ኣሎ እዚ መንእሰይ እንዳበልዎም ናይ ፖሊስ ለጢፎም ኣለዉ ኩሉ Fahndungsbild። ከምኡ እንዳበሉ ገና እንታይ ይብሉ ካልኦት መሲልካ? ክላ እዚ ደኣ ክሪሚናል እንዲ ነይሩ፣ ብኡ ገይሩ ኣይመለስ ዶ ገለ ዶ? ማለት ፋየር ኤጅ እዩ። ዝኾነ መንእሰይ ከዓ ጌጋ መገዲ ክሕዝ ይኽእል እዩ። ግን ወዲ ሰብ እዩ፣ ተረዲኻኒ? ከመይ ገይሮም ክንድዚ ኮመንት ናይ ፅልኢ ክትርኢ ከለካ እንታይ እዩ ዝሕብረካ? ክንደይ ጥዑያት ኣለዉ ኣሕዋተይ፣ ኣነ ብጌጋ ከይትርድኡኒ። ክንደይ ብሩኻት ኣለዉ፣ ክንደይ ንኣሕዋትና ዝሕግዙ ከማን ኣለዉ፣ ከም ሓገዝቲ ባዕለይ ዝፈልጦም ኣለዉ ከማን፣ ኣብ ኩሉ ከም ኣቦኦም ከም ኣዲኦም ዝጎዩሎም ካብ ሓበሻ ንላዕሊ ከማን ንመንእሰያት ኣለዉ፣ ተረዲኹምኒ? ግን ክንደይ ፅልኢ ከም ዘሎ ከዓ ክንርስዕ የብልናን። እቲ ፅልኢ ከዓ እንዳበዝሐ እዩ ዝመፅእ ዘሎ ኣብዚ እዋን እዚ። ኩሉ ግዜ ኣብ ሂስትሪ ከዓ እቲ ኢኮኖሚ ክወድቕ ከሎ ፅልኢ እንዳበዝሐ እዩ ዝመፅእ። እዚአን ክልተ ብሓንሳብ ዝተኣሳሰራ እየን ኣሕዋተይ። ስለምንታይ ሃንደበት ክንድዚ ተቐይሩ ኣይትበሉ። በቲ ከዓ ወፃእተኛ ከማን ብዙሕ ጌጋ ዝገብር ኣሎ። ነዚ ዓዲ ክንደይ ወፃእተኛ ከዓ ካብ ሕጋዊ ወፃኢ እንዳሰርሐ መዝሚዝዋ እዩ ከዓ። እዚ ከማን ክንርስዖ የብልናን። ኣነ ክልቲኡ ሸነኽ እየ ዝርኢ። ንሕና ንባዕልና ሓደ ኣካል ካብቲ መዝመዝቲ ኢና ከማን ኣብ ከምኡ። እንድሕር ዘይግባኣካ ኮይኑ፣ ዘይግባኣካ ብምትላል ትረኽቦ ኣለኻ ዝኾነ ገንዘብ ካብኦም፣ ትምዝምዝ ኣለኻ እዚኣ ዓዲ። ሓቂ ዶ? ሓደ ሓደ ግበሩ ምሳይ ዘለኹም፣ ክልተ ከዓ ምሳይ ዘየለኹም። ኩሉ ግዜ እቲ ሓቂ ፌስ ክንገብሮ ኣለና። ተረዲኹምኒ? ክንከስስ ከለና ከዓ ንነብስና ክንሓታ ኣለና። ኦኬ፣ ንሕና ከ እንታይ ንገብር ኣለና? እንታይ ንጋገይ ኣለና? መሰልካ እንድሕር ደሊኻ ከዓ፣ እቲ ሕጊ ናቶም ክተኽብሮ ኣለካ። ሕጊ ናቶም ብእግርኻ እንዳረገፅካ ከዓ መሰል የድልየኒ እዩ ክትብል የብልካን። እዚ ዳብል ሞራል ከዓ ኣለና። ዘይሕጋዊ ንባዕልና እንዳሰራሕና እቲ ክንትንከፍ ከዓ ኣይንደልን። ሕጂ እዚ ኢታት ከዓ እቲኦም ፀለእቲ ከዓ እንታይ ድዩ ኣሕዋተይ? እቲኦም ፀለእቲ ከዓ ምሽ እዚ ሜድያ የውፅኦ እዩ። ሕጂ ዝኾነ ወፃእተኛ እዚ ኩሉ ዓመት እንድሕር እሞ ክስታይ ንገብር፣ ኣብ ሕብረተሰብና ክሳብ ዝኾነ ዘረባ ማለት እዩ፣ እቶም ሓደ ሓደ ገይሮም ዘለዉ ወይ ንሳቶም ዝገበርዎ ገበን ወይ ዝተገብረ ገበን ዝፈልጥዎ እንድሕር ኣለዉ ኮይኖም ከዓ የእትዉ እዮም እዞም ሰለስተ ሓደ ሓደ ገይሮም ዘለዉ። ዝኾነ ኤርትራዊ፣ ዝኾነ ኤርትራዊ ሓወይ ናተይ ጉልበቱ ድምዝመዝን ድብዝበዝን ደኣ እምበረይ ኣብ ገበን እንድሕር ደኣ ተወለዎ ኮይኑ፣ ማቴስ ኣብ ገበን ድዋፈር ብገበን ድረኽቦ ገንዘብ ኣሎ እንድሕር ኮይኑ ዝኾነ ኤርትራዊ ይምጻእ እሞ ኣብዚኣ የስምዓና እስኪ። ዋ፣ እዚ እኳ ቤት ፍርዲ ይኮነን። ኣብዚ ከዓ ንመሊሱ ክነግር፣ ዋ፣ ናቱ ኣነ እኳ እንታይ ድዩ እዚ ሓብተይ ናተይ ይቕሬታ። እንታይ እሞ ኩሉ ኤርትራዊ እሞ ንዓ ክነግረካ፣ ዝኾነ ኤርትራዊ ሮራ ንዓባ ክትዛረብ ከፊሉ እዩ ድነብር ዘሎ። ሮራ ሓወይ ኣይትሰስዕ። ኣረ ናይ ኤርትራዊ እስከ ሓራ እስከ ብሓረጣ ዝረኸቦ ገንዘብ እስከ፣ ኣይ ናይ ኤርትራዊ እስከ ብዘይከውን ገንዘብ ዘእትዎ? ሓቂ እባ ንዛረብ። ኩሉ ኤርትራዊ ደም ይፅኣት ኣሎ። ኩሉ ኤርትራዊ ሰራሕተኛ እዩ እዚ። ኖ፣ ኖ፣ ኦኬ፣ ሕራይ፣ ሕራይ፣ ኦኬ፣ ሮራ፣ ኦኬ፣ ሓንቲ ክብለካ፣ እዚኣ ጥራይ ክምልሰልካ እምበር ኣነ በብሓደ ክቐልዓኩም፣ ከቃልዓኩም ኣይደልን እየ። ናይን ጥራይ ተጠንቀቁ፣ ፕሊዝ፣ ነስተብህል፣ ወረቐትኩም ከይባላሸው፣ ፕሊዝ ጥራይ እየ ዝብለኩም እምበር ናትኩም ጉዳይ እዩ። ሮራ፣ ሓንቲ ክነግረካ ጥራይ፣ ሓንቲ ክነግረካ፣ ካልእ ብዙሕ ዘረባ የድልየናን እዩ። መን ገበን ገይሩ፣ መን ኣይገበረን። እዚ ምምላስ ኣይኮነን እኳ ሮራ፣ ትዛረቦ ዘላ ዘረባ እኮ ኩሉ ሓቂ። ኣብዚ ሕጂ ምምላስ ዘይኮነ፣ ድምፂ ትፈልጦ ኣለካ ዲስኻ ንኸይቅፅል ማለተይሲ ብዘይኮን ገንዘብ ዘእተወ ትፈልጦ ኤርትራዊ ኣለካ? ኣሎ የለን ክትብሎ ኣይትኽእልን ኢኻ። ኣሎ ሰብ ጋገይ፣ ዘይጋገ ሰብ የለን። እሱ ደኣ ኩላትና ሰብ ሓጢኣት ኢና። ዘለና በቲ ሓደ ሰብ ስኻ ትፈልጦ ዲና ንሕና ንግመት ንሕና ኩላትና ኤርትራውያን? ኣይኮነን፣ ኣይኮነን፣ ከምኡ ኣይኮነትን ዘላ። ትፈርደኩም ኣይኮነትን ዘላ፣ ትፈርደና ኣይኮነትን ዘላ እዚኣ ጓል። ብራቮ። ዘረባ ዝወዲ። ጽናሕ እሞ ሮራ፣ ሓንቲ ንኣብነት ዶ ክነግረካ? ሓንቲ ንኣብነት፣ ሕጂ ንኣብነት ገሊኦም ሰባት ኣለዉ፣ ኣነ ተፈላለየ እየ ዝነብር ካብ ሰብኣየ ይብሉ። ሓቂ ግን ዘይኮነ፣ መታን እቲ ገንዘብ ክረኽቦ። እዚ ውሑድ ኣይኮነን። ናይዚ ከዓ 5 ዓመት ክትቅፃዕ፣ 5 ዓመት ቤት ማእሰርቲ ክትኣቱ ትኽእል ኢኻ። ትፈልጥ ዶ? ኣለዉ፣ ኣነ ዝፈልጦም 8,000 ዝተቐፅዑ። ፅቡቅ ዶ? 20,000 ዝተቐፅዑ ነፈልጥ። ያ፣ ሽቫይስ፣ ናቶም ሓፂር እዩ ነይሩ። እቲ ግዜ እኳ ነይሩ ወሳኒ። ቀልጢፎም ተረኺቦም። የፀባብቑ እዮም ያኽ። ዋላ ውርዱኒ ያኸ፣ ኩሉ ኤርትራዊ ደም ርሂፁ ክገርመኪ ይብለኪ ኣለኹ። ንቕድም እንታይ ኣሎ መሲልካ ሮራ? እዚ ምስ ፖለቲካ ዝተሓሓዘ የብሉን ድዩ? ምስ ፖለቲካ፣ ኣብ ፖለቲካ ዝተሓሓዘ ፀኒሕካ ንቕድም እዚ ዘረባ ማለት እዩ። ምስ ፖለቲካ ዝተሓሓዘ ሓቂ እየ ዝዛረብ ዘለኹ ዋ። ኣነ ንሓቂ ክገርመካ፣ ዝኾነ ኤርትራዊ ደም ርሂፁ ብለካ ኣለኹ ሲ፣ ነብሱ ሸፊኑ ሲ፣ ግብሪ መንግስቲ ድኸፍል ደኣ እምበረይ፣ ገንዘብ መንግስቲ በሊዑ ዝድቅስ ኤርትራዊ ሲ ውሑድ እዩ። ኣነ ኣብ ጀርመን ኣለኹ፣ ብዛዕባ ጀርመን ይዛረብ፣ ሮራ፣ just a second። ኣነ እኳ ብዙሓት ኢና ገለ ይበልኩን። ፕሊዝ ንጠንቀቕ ጥራይ። ካላስ፣ እዚኣ ንዕፀዋ። ናይ ቆለውዕ ኣርእስቲ እዩ እዚ ሕጂ። ናይ ቆለውዕ ናብ ካልእ ኣይንእተው። ናይ ቆልዑ ዳ ኣነ ከዓ ቀሺ ኮንኩ፣ ገለ ኮንኩ፣ ፈራዲት ኣይኮንኩን። ተፈላለዩ የብልና። ሕጂ ሮራ እንታይ ኣሎ መሲልካ? እዚኣ ትብሎ ዘላ እዚኣ ሓፍትና ማለት እዩ፣ ድጉፍ ዘረባ እዩ። ድምፂ ንኹኖም። ኣብዚ ማስ ሜድያ ጥራሕ ዘይኮነ ከዓ፣ ወላ ንመን ድምፂ ክንኮኖም? ንጀርመናውያን? ኣብ መንጎ ይትእተወና ሓንሳብ። ሰላማዊ ሰልፊ እውን ክንወፅእ ክንክእል ኣለና። እዚ ቀሊል ነገር ኣይኮነን። ናይዚ ቆልዓ እዩ እቲ ኣርእስቲ ሮራ። በጃኻ እባ ናብ ካልእ ኣይትውሰዶ፣ እቲ ካልእ ሸለል በለለይ በጃኻ። እንድሕር ካልእ ናትካ ኣጀንዳ ተጠቂምካ ናብቲ ናትካ ክስታይ ትወስደና ኣለኻ። ከምኡ ይኮነን። እዚ ፖለቲካ ዘተሓሕዝ ነገር የብሉን። ነዚ ሓውና ተቐቲሉ ዘሎ ድምፂ ክንኮኖ ክንክእል ኣለና። ትንፋስ ሰብ እዩ ሓሊፉ ዘሎ። ቀሊል ኣይኮነን እዚ። ፅባሕ ንጎ ኣብ ደቅኻ ክመፅእ ይኽእል፣ ኣብ ደቀይ ክመፅእ ይኽእል፣ ኣብ ሓወይ፣ እዚ ናትና ህይወት እዩ። እዚ ብህይወት ፀወታ የለን ይበ። እዚ ንስኹም ተጠቂምኩም ኣብቲ ናትኩም ደረጃ ከተውርዱና፣ ናትኩም ኣጀንዳ ከፊትኩም ናብ ዘይተደልየ ናብ ፖለቲካን ገለመለን ኣይኮነን እዚ። ተረዲእካኒ? ናይ እንታይ ፖለቲካ እዩ ዝዛረብ ዘሎ እዚ ወዲ እዚ? ትንፋስ ተዘርበ ወሲዱ ዘረባ ዘሎ፣ እያ እኮ ትንፋስ ተዛሪባ ሓሊፉ ኣነ ዘሎ፣ እንታ ብሩኽ ዘርኢ። ተረዲእካኒ? ኣብዚ ማስ ሜድያ ዘይኮነ ጥራሕ ወላ ብኣካል ክንወፅእ ኣለና። ትንፋስና ዳ እሞ ክንዛረብ ዓድና ክንክእል ኣለና። ዓድና ስውሑድ ድዩ ትንፋስ ዝሓለፈ? እንታይ ሓቂ ይዛረብ ዘለኹ? ናይ ዓድና ኣብ ዓድና እዩ። እዚ ካልእ ኣርእስቲ እዩ ንሱ። ሕጂ ይኮነን፣ ግዜ ኣብ ይኮነን ዓድና ሕጂ ህይወት ክሓልፍ ግን ንቡር እዩ። ናይ ሮራ ኣይኮነን። ድምፂ ክስታይ ንኹኖም። It's okay. ድምፂ ንኹኖም። ኖ፣ ሰሚዕናካ እንዲና ሮራ፣ it's okay. ከማን ፅን ኢለ ሰሚዐካ። Alles gut, ja. Aber heute ናይዚ ቆልዓ እንታይ ንገብር እዩ እቲ፣ ስለዚ ናብቲ ኣርእስቲ ንመለስ። እቲ ናትካ እኮ it's okay፣ ተቐቢልናዮ ኣለና እቲ ርእይቶ ናትካ። Alles gut. ናይዚ ቆልዓ ከዓ ፋሕፋሕ ኢልና ክሳብ ዝሃለና ሲ ዋላ ሓንቲ ክንፈታሕ ኣይንኽእልን ኢና። እንታይ ኢና ኣንታ እሞ ንሱ መርያ ክንፈትሕ ትብል ዘለና እሞ ፋሕፋሕ ከይልና ከም ዘለና ትርእዮ ኣላ እዚኣ ጓል። ግን እንታይ ትብለና ኣላ? ንስመር እሞ ድምፂ ንኹኖም። እዚ ቆልዓ እዚ ሲ ሰላማዊ ሰልፊ ዲና ወፂና ዋላ ሳብ ማስ ሜድያ ዲና ብዛዕባኡ ኣርእስቲ ከፊትና ክንዛረብ ንተኣከብ እያ ትብል ዘላ። ሕጂ ንስኻ ግን ኣብ ካልእ ማለት ትኸይድ ኣለኻ። ጽቡቕ ሓሳብ። በዚኣ ንዕጸዋ ኣብዛ ናተይ ኣርእስቲ። ክእከብ እዚ ህዝቢ ከዓ ተስፋ ገብር። ድሌት እውን ኣለኒ። ኣብ ታሕቲ ኮይነ ክሰምዓኩም እየ። እሺ ሮራ፣ የቐንየለይ ከዓ ንግዜኻ። Alles gut, ja፣ ብጌጋኻ ኣይትረድኣና። ይቕሬታ፣ ናይ፣ ናይ፣ ናይ። ኦኬ፣ alles gut። ንክልቴና እዚ ሓውና ጎበዝ ከማን ጽቡቕ ኣሎ። ናይ፣ ናይ፣ ናይ። Alles gut። ብጣዕሚ እየ ዝፈትወኩም፣ ብጣዕሚ እየ ዘፍቅረኩም ኩላትኩም። ኣብ ላዕሊ Me too። ዘላ ኣጆና ኣኬባትና ደላ፣ ክብርቲ ሓፍትና ኣዝየ ከመስግና ደሊ። Thank you። ክቡር ሓውና እውን ዝሃቦ ሓሳብ እውን ከመስግኖ ደሊ። እስኻትኩም እውን ኣብ ታሕቲ ኮንኩም ዝሰማዕኩምና እውን ብትሕትና ከመስግነኩም ደሊ። የቐንየለይ ስለ ዝጸንሐኒ ጻንሒት። Danke, danke, Bruder። Thank you ሓወይ ናተይ። እሺ፣ ሕጂ ናትካ ትነግረና፣ እዚ ሓወይ፣ ሞደራተዋ ክገብረካ እየ። እሺ፣ ኣለኻ ዲኻ? ሞደራተዋ ያ፣ ያ። ክገብረካ ክእል? ትኽእሎ ዲኻ? I don't know። ደሓን እትረፈን ደሓን። Thank you። እሺ፣ ኦኬ፣ ሕራይ በል። ኦኬ፣ ንገረኒ በል። ያ፣ ሓፈሻዊ ያ፣ ዝዘርኣልክዮ ርእስቲ ጽቡቕ እዩ። ብዛዕባ እዚ ዝዛረብ ሰብ የለን፣ ውሑድ እዩ። እቲ ሰብ ናቱ ጥራሕ እዩ ዝገብር፣ ነብሱ ፈትዩ እቲ ሰብ በቃ ጠቕላላ ከምዚ ኢልኪ ብምዝራብኪ፣ እዚ ሓሳብኪ ብምልዓልኪ ብጣዕሚ እየ ዘመስግነኪ። ያ፣ Thank you። Gerne። እዚ ኸዓ Gerne። ሸለል ኢልካ ክረአ ዘለዎ ጉዳይ ኣይኮነን። እዚስ ቀሊል ኣይኮነን፣ ኖ? ህይወት ሰብ እዩ ዝሓልፍ ዘሎ። ጽባሕ ንጎ ኣብ ነብስና ከም ዝወርድ ፍሉጥ ነገር እዩ፣ እንድሕር ሸለል ኢልናያ ማለት እዩ። ሕጂ እዚ ሓውና ኸዓ ኣብ ማስ ሜድያ ጥራሕ ዘይኮንና ክንዛረበሉ ዘለና ከም ኣርእስቲ ምፂና፣ ወላ ኣብቲ ዘዘለናዮ ዓዲ ኸማን ተኣኪብና፣ በቃ ፍትሕን ንህዝብና ኢልናሲ በቃ ክንቃለስ ክንክእል ኣለና። ድምፂ ክንኮኖ ክንክእል ኣለና። ሰላማዊ ሰልፊ ክንወፅእ ኣለና። ያ፣ ክንደይ ሰባት እዮም ጠፊኦም ዘለዉ በዚ ከምዚታት። የስ፣ ሓቅኻ፣ ሓቅኻ፣ ሓቅኻ። ያ፣ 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 ያ። ሕጂ absolut። ያ፣ ካብ ኩሉ፣ ሕጂ ያ፣ በቃ እዚ ቆልዓ ከዓ ይዕንድር ኣሎ። ያ። ያ፣ እዚ ሕጂ ሲ ጠቕላላ እዩ ዘይኮን፣ በቃ ወዲ 12 ዓመት ትሕቲ ዕድመ እዩ ተባሂሉ፣ እንድሕር ህይወት ኣጥፊኡ ከም ድሌቱ እንድሕር ይንቀሳቐስ ኣሎ ኮይኑ ሲ ኣበይ ዳ እዩ ዘሎ እቲ ፍትሒ? ኣበይ ዘሎ እቲ ሕጊ? ከመይ ዳ እዩ እሞ እዚ ጉዳይ? ብራቮ። ያ፣ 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 ያ። ካልእ ኸኒ ብሕጂ ኸ እንታይ ክገብር እዩ? እሱ እኳ እቲ ጸገም፣ ያ። የስ። ጥዑም፣ ጥዑም፣ ጥዒምዎ ስኒ ክሳብ 14 ዝኸውን ስትላይ ክገብር እዩ። 2 ዓመት ኣለዎ ግዜ ነዚ። እሱ እኳ እዩ ዘዛርበካ። ያ፣ ያ፣ ሓቅኻ። ያ። እዚ ናይ ብሓቂ መስበርቲ ልቢ እዩ፣ ዝጓሂ እዩ ሓፈሻዊ። በቃ ዲሞክራሲ፣ ፍትሒ በቃ ከምዚ ምሻሎ እቲ ሰላማዊ ሰልፍስ ክወፅእ ኣለዎ እቲ ሰብ። ሰላማዊ ሰልፊ ወፂኡ፣ ድምፂ ክህብ ኣለዎ። ያ፣ ነብሲ ፍትወት ኣይሃልወና። በቶም ኣሕዋትና እንድሕር ተገዲስና በቃ ብነብስና ከም ተገደስና እዩ። ጽባሕ ንጎም ነብስና ከም ዝወርድ እዚ ነገር እዚ ሸለል እንተ ኢልናዮስ ኣብ ነብስና እዩ ክወርድ፣ ያ ጀማዓት ተልኪር። ሕጂ በጃኹም ኣሕዋተይ ኣብዚ መፂና ድምፅና ንሃብ። ማስ ሜድያ ጥራሕ ዘይኮነ ከዓ ወላ ብኣካል እውን ድምፅና ክንህብ ኣለና። ያ፣ thank you። Thank you ንዓኻ ከዓኒ። Thank you ሓወይ፣ ክቡር ሓወይ። ኣበይ ከባቢ ኣለኻ እሞ ንስኻ? ኣነ ኣብ ዓዲ እንግሊዝ እየ ዘለኹ ሓብተይ። ዓዲ እንግሊዝ ኢኻ። ኦኬ፣ ደሓን ያ፣ ፎሎው ያ። ንበሃል እሞኒ። ሻደ፣ ኣነ ከዓ ኣብዚ ዘለኻ መሲልኒ። ያ፣ ሕራይ ግን ደሓን። It's okay። ያ፣ ጽቡቕ ሓሳብ። Thank you። ብጣዕሚ የመስግነካ። ኣብ ጀርመን እንዲ ተጓኒፉ። ሕጂ ከማን ሓደ ጠፊኡ ኣሎ፣ ወዲ 14 ድዩ ገለ። ሕጂ ይደልይዎ ኣለዉ እሱ ከዓ። ኣብ የና። ሕራይ በሉ ካልኦት ኣጋይሽ ተዛረቡ እሞ። ክሰምዓካ ታሕቲ ዘለኻ ድሓር ዝኣትኻ። ኦኬ፣ መን እዩ ዝዛረብ? ሸውሃት። ሶሪ፣ ኣነ ኣቲኹምኒ ኣብ ታሕቲ ኮይነ ታፕታፕ ክገብር እየ። ኣጆና፣ ከመይ ሓዲርኩም ኩላትኩም? ኣብ ኩሉ ታሕቲ ሰላም ሓፍተይ፣ ኩሉ ሰላም። ኣይተኸታተልኩኹምን። ሕጂ እየ ኣትየ፣ እንታይ ኣጋጢሙ ገለ ኣይፈለጥኩን። ኦኬ፣ ኣብቲ ዩቲብ ኣጆና ኣለኩም ኣሕዋተይ፣ በጃኹም ከዓ ሼር በልዎ ናብ ኩሉ ህዝቢ ክበፅሕ በጃኹም። ደሓን እወ። እሞ እንድሕር ከምኡ ኮይኑ እዚኣ ሓፍትና ከዓ ክንሰምዓ እሞኒ ክንወርድ። Thank you። ክትወርዲ ትኽእል ኢኹሞ። ከውርደኪ? Thank you ሓፍተይ። ኖ፣ ንገርያ፣ ንገርያ ውኸላ እቲ ኣርእስቲ ትሕዙን እያ ትብል ዘላ። ኣክሶ፣ ኦኬ፣ የስ። እዚ ቆልዓ ዮሴፍ ምሽ ተቐቲሉ ወዲ 14 ዓመት ብወዲ 12 ዓመት። ሕጂ እዚ ወዲ 12 ዓመት ከዓ ገና ኣብዚ ቲክቶክ ይዕንድር ኣሎ። ከምዚ ናይ ጀጋኑ ስራሕ ዝሰርሐ ኣብቲ ዩቲብ ብዝያዳ ገሊፀ ኣለኹ። ሕጂ እቲኦም መንግስቲ ከዓ ኣብ ክንዲ ዝፈርድዎ ናብ እንዳ ፕሳይካትሪ ገለ ዘእትውዎ፣ ብርከ ምቕታል ጥራይ ኣይነበረን፣ ናይ ብሓቂ እዩ ክስታይ ገይርዎ። ምሻለኪ ክፉእ ኣቀታትላ እዩ ቀቲልዎ ብሓፂሩ። ኣብ ክንዲ ፕሳይካትሪ ዘእትውዎ ስኒ በቃ ካልእ ኣይደንቲቲ ሂብና፣ ሓሶት ኣይደንቲቲ ሂብናስ ኣብ ካልእ ከተማ ኣብ ካልእ ትምህርቲ ክነምህሮ ኢና ይብሉ ኣለዉ። ብጣዕሚ ዘሰንብድ። ሕጅስ ገና ኣብ ካልእ ትምህርቲ ኣብ ካልእ ቤት ከባቢ እንድሕር ኣሎስ፣ ዋ፣ ናይ ግድን ካልእ ቆልዓ ከማን ክትንክፍ ይኽእል እዩ። መን ይፈልጥ ኣየናይ ቆልዓ ኣበየናይ ትምህርቲ ሓድሽ ከም ዝኣተወ። እዚ ተረዲኽኒ? ብናተይ ወገን እዚ ብዙሕ ኣፍልጦ የብለይ እንደ፣ ግን ብናተይ ወገን እታ ኣደ ሱቕ ክትብል ትኽእል ዶ? ኣነስ ወደይ ጠፊእኒ ኣብ ካልእ ከተማ ከይዱ ክመሃር ኣነ ከም ሰብ ኣይወሓጠለይን እዩ፣ ኣይገብሮን እየ ከዓ። ድሓር ከዓ ናትና ሕምቀት፣ ኮሚኒቲና፣ ናትና ኮሚኒቲ ሕምቀት፣ ናይ ሓበሻ ኮሚኒቲ በጠቓላይ ማለት እዩ፣ ናትና ሕምቀት እዩ። ብራቫ፣ ብራቫ። እሱ እንዲ ዘዛረበኒ ዘሎ። ቀዳመይነት ነገር ኣምሓርኛ ጥራያ ትዛረብ፣ ኣነ ምስኣ ክረዳዳእ ኣይክእልን እየ። መሓዛይ ቴሌፎን ናይቲ ኣደ ኣለዋ። ግን ብኸምኡ በምሓርኛ ድዩ ብትግርኛ እዚኣ ናተይ መልእኽቲ ኣብ ናትኩም ቲክቶክ ድዩ ኣብ ገለ ለጥፍዎ ክብለኩም ይደሊ። እቲኦም ኣምሓሩ ከማን ክሰምዑ፣ ኩላትና ኮይና ከዓ ኣብ ጎናኣ ኮይና ናብ ዝብፃሕ ክነብፅሖ ኣለና ነዚ ቀታሊ ሰብ፣ ነዚ ቀታሊ ወድና። ፅባሕ ንጎሲ ኣብ ገገዛና ከይመፃና ከሎ ሕጂ ክንቃለስ ኣለና። ብራቫ። ያ፣ ሕጂ ከማን፣ ሎሚ ከማን ወዲ 14 ጠፊኡ ኣሎ። ካልእ ጸሊም ሓበሻ እዩ ዝመስል፣ እንድዒ ግን ልክዕ ክብሎ ይክእል እየ። ብዘይገድስ ግን ሓደ ጸሊም መንእሰይ 14 ከዓ ጠፊኡ ኣሎ። ሕጂ ኣብ የና፣ የና እዩ እዚ ከዓኒ፣ ኢስት ጀርመኒ። ሕሰብ ኣሎ። ኣብ ጋዜጣ ኣብ ኩሉ ኣሎ። ብጣዕሚ እዩ ዝገርም። እቲ ህዝብና ግን ሕጂ ራእዮ ኣብዚ ኣባኹ 60 ኣሎ፣ 60 ሰብ ኣሎ። ኣብዚ ክመጽእ እዩ ዝግባእ፣ ይህን ምሂን ክብል ግን ኣብ ያ። እንድዒ በቃ ዝገርመኒ። ኣነ 3 ዓመት ገይረ ኣለኹ እዚ ኣርእስቲ ካብ ዝዛረበሉ። ኣብቲ መጀመርያ ግዜ ከምኡ ክዛረብ ከለኹ ተጠንቀቁ፣ ደቅኹም ሓሳዊት ኣይተፍርሕና፣ ስቕ ኢልኪ ክስታይ ትግበሪ፣ ጭንቀት ዘረባ ኣይተምፅልና ጥራይ ገለ ክንደይ ፀርፊ ብቲ ይፀንሓኒ ነይሩ። ከምኡ ዝበሃል የለን፣ ቆለዋዕ ኣይሽቀጡን እዮም። እንታይ እሞ ክብለኪ እየ? ቀዳማይ ነገር ብብዙሕ ምኽንያት እዩ ቆልዓ ዝትንከፍ ኣብዚ ዓዲ። ብብዙሕ ምኽንያት። ብኣምሆይ ኣብ ካልእ ቪድዮ ገሊፀልኩም ኣለኹ መሊሰ። ክንደይ ምኽንያታት ስለምንታይ እዮም ቆለዋዕ ዝሰርቁ ዘለዉ? ተረዲኽኒ? ብዝኾነ ድሓን ኣጆና ሓፍተይ፣ ኣነ ከምቲ ትማሊ ዝበልኩ ብዙሕ ተዛሪበ ከዓ ኣይክእሎን እየ፣ ኣብ ታሕቲ ኮይነ ታፕ ታፕ ገብር። እሺ፣ እሺ። እሺ፣ እሺ፣ ከውርደኪ እየ፣ ምሽ? ኣይፈለጥክን? ኦኬ። ሓቢብቲ፣ ያ፣ ሓረ። ያ፣ kein Problem። So፣ በቃ፣ እቲኦም ካልኦት ሕፅር ሕፅር ኣቢልኩም ተዛረቡ እሞ፣ ቢተ። ሰላም፣ ሰላም፣ ኣጆና ሓፍተይ። ሰላም። ከመይ ኣለኺ? ሰላም ማዕረይ። ሰላም ኩልኹም። ብጣዕሚ ደስ ዘብል እዩ ክሰምዖ ጸኒሐ ኣብ ታሕቲ። ሕጂ እየ መጺአ፣ ግን ይመስለኒ ኣብ ጀርመን ጥራሕ እዩ እዚ ከምዚ ዓይነት ነገራት ንሰምዖ ዘለና፣ ብፍላይ ኣብ ቆልዑት ማለት እዩ። እሞ ኸዓ ደስ ካሕካሕ። ሕጂ ኩሉ ግዜ ሱቕ ምባል ከዓ ነቲ ነገራት እንዳግደዶ እዩ ድኸይድ። ሕጂ ኣብ ጀርመን ዘለኹም ኣምሪርኩም ሰላማዊ ሰልፊ ተትገብሩ፣ ድጥዕሞ ሰብ ከዓ ክመፀኩም፣ ወይ ከዓ ኣብ ሶሻል ሜድያ ከማን ክንሕግዘኩም ንኽእል ኢና፣ በብዓቕምና ማለት እዩ። ተዘይኮይኑ ንጎ ንጎ ከምዚ ዓይነት ነገራት ክትሰምዕ ከለኻስ ብጣዕሚ እዩ ደሰንብድ። ወዲ 12 ዓመት ከዓ ብድሕሪኡ ካልእ ባክግራውንድ ኣለዎ። ወዲ 12 ዓመት ንወዲ 14 ዓመት ቀቲሉ ገለ ክትሰምዕ ከለኻስ ወላ ሓደ ፍርዲ የለን። እሞ ከዓ ክመሃር ትብልዮ ኣለኺ። እቲ ቀታሊ ቆልዓሲ ኣብ ካልእ ቦታ ከይዱስ ንክመሃር እንታይ ክመሃር? ሕጂ እታ ኣደ ደላቶ ጌርኩም ዓብዪ ሰላማዊ ሰልፊ እንተትግበር እሞ ካልኦት ቆልዑት ከዓ ንኸይትንከፉ። ምክንያቱ ሰብ ገገዛኻ ፅባሕ ምእታው ኣሎ፣ ደድገደደ ነገር ምርኣይ ኣሎ። ሕጂ እውን ጠፊኡ ትብልዮ ኣለኺ ሓደ ቆልዓ። ሕጂ ኣብ ብብዝሒ ብቆልዑት ዝጠፍእ ዘሎ ኣብ ጀርመን እቲ ሸለል ምባል ከዓ ክኸውን ይኽእል እዩ። እቲ ናትኩም ሱቕ ምባል ንኮ ንኮ በቃ ዋላ ሓደ ዝዛረበሎም የለን ተባሂሉ ኣብ ዝተረኸበ ትምህርቲ ክኸዱ ከለዉ ኣብ ዝኾነ ቦታ ኣጋጣሚ ይጥቀሙሎም ኣለዉ ነቶም ንኣሽቱ ደቅና ማለት እዩ። እቲ ሱቕ ምባል ፅቡቕ ስለ ዘይኮነ ኩላትካ ዓለም በቃ ኣብ ዓለም ዘለና ኩላትና ኣብ ሶሻል ሚድያ ዝጥቀም ሰብ ዩቱባራት ዋላ እቶም ፍሉጣት ሰብ ቲክቶከር ከምዚ ወፂኺ ትዛረብዮ ዘለኺ ኣርእስቲ ከምኡ እንተዝመፅእ ካብ ካልእ ኣርእስቲ ኣምፂኻ ኤርትራውያን ከምኡ ካብ ንኸውን እዚ ዓብዪ ኣርእስቲ እዩ። ሸለል ክበሃል የብሉን። ብጣዕሚ ደሕዝንን ደሰንብድን እዩ። እሞ ከዓ ንኣሽቱ ቆልዑት ወላ ሓደ ገና ብሕጂ ብዙሕ መፃኢን ራእይን ዘለዎም ቆልዑት ማለት እዩ። ስለዚ ኣጆና ሓፍተይ ብጣዕሚ ንፍዕቲ፣ ካብ ብዙሕ ግዜ እከታተለኪ እየ፣ ፈልጠኪ እየ፣ ንፋለጥ ኢና። ቀፅልዮ፣ ሱቕ ኣይትበሊ። ሰብ ወላ ንምንታይ ጭንቀት ተምፅልና፣ ንምንታይ ከምዚ ትገብርልና እንተበለኪ ሱቕ ኣይትበሊ። እቲ ምናልባሽ ሓደ መዓልቲ ፍረ ደልዎ ነገር ክመፅእ ስለ ዝኽእል ኩላትና ተሓጋጊዝና ኣሕዋት እቶም ትሰምዑና ዘለኹም ሱቕ ኣይንበል። ብዘየገድስ ዋላ ኣምሓርኛ ትዛረብ ዋላ ካልእ ዓይነት ቋንቋ ትዛረብ ኣብ ቆልዑት እንተ ደኣ መፂኦም ፅባሕ ንኮ ናባይ ከይመፁ ኩላትና በብደለናዮ ሼር እንዳገበርና ዓለም ክነናውፃ ክንክእል ኣለና። ሱቕ ኣይንበል። ምክንያቱ ቅድሚ ሕጂ ደስካሕካሕ ናይ ጳውሎስ ወድና ርኢና ኢና። ትምትም ኮይኑ እዚ ኩሉ ሰብ ተናዊፁ ኣብ ሶሻል ሚድያ ጥራሕ ተሪፉ። ድሕር ምስ ተቐበረ ከዓ ብድሕሪኡ ዋላ ሓደ ሰብ ክስታይ ኣይገበረን። ማዕረ እቲ ቃንዛሲ ነቶም ስድርኡን ርዳእካ እዩ። ዘረባ ከየብዝሐልኩም ኣሕዋት፣ ኣጆና ሓፍተይ በዚ ዘለኽዮ ቀፅሊ። እቶም ኣብ ጀርመን ዘለኹም ከዓ ሱቕ ስለ ትብሉ ዘለኹም እቲ ኩሉ ደስካሕካሕ ነገር ከዓ ኣብ ጀርመን ንሰምዖ ኣለና ማለት እዩ። ሱቕ ኣይትበሉ፣ ደገ ውፁ፣ ሰላማዊ ሰልፊ ግበሩ። እቲ ድጥዕሞ ሰብ ከዓ ከርክበኩም እዩ፣ ክመፅእ እዩ፣ ክሕግዘኩም እዩ። ተዘይኮይኑ ሶሻል ሚድያ ከማንሲ ናቱ ነገር ኣለዎ። ሰብ ዩቱበራት፣ ቲክቶከራት በጃኹም በጃኹም ሱቕ ኣይትበሉ። እዚ ክብል እየ ደልየ። ቴንኪዩ ከዓ ስለቲ ድሃብክና ዕድል ኣጆና ሓፍተይ። ቴንኪዩ ሓፍተይ ማዕረይ። ኣብዚኣ ከዓ ሓንቲ ተወሳኺት ኢንፎርሜሽን ክህበኩም። ዝገርመኩም እዚኦም ጸለምቲ ካልኦት ይቃለስሉ ኣለዉ ነዚ ወድና። ኣይሕዝነካን? እሳቶም ይዛረብሉ ኣለዉ። ጃስቲስ ፎር ዮሴፍ፣ ጃስቲስ፣ Gerechtigkeit für ዮሴፍ። ተረዲኹምኒ? እቲኦም ጻዕዱ ከማን ጀርመናውያን ይዛረብሉ ኣለዉ። ቅኑዕ ኣይኮነን እዚ ፍርዲ። እዚ ቆልዓ ይዕንድር ኣሎ ብቲክቶክ፣ ገና ናይ ጀጋኑ ዝሰርሐ ኮይኑ ተሰሚዕዎ ኣሎ ኢሎም ከምኡ ይብሉ ኣለዉ። ስለዚ ንሕና ከማን ኣነ እንታይ ምስ በልኩ ብዝከኣል መጠን ፔቲሽን ብኣምሓርኛን ትግርኛን ብእንግሊዘኛን ክንገብር ኣለና። ብውሕዱ እቲ ተኣኪብካ ሰላማዊ ሰልፊ ከማን it's good። ሓደ ማሕበር ግን ክጥርንፎ ኣለዎ። You know፣ እቲኣ ኣደ ኣምሓርኛ ጥራይ እያ ትዛረብ። So ነቲኣ ኣደ ከዓ ተራኺብካ እሳ ክፍቃደኛ ድያ? ብዘይ ናታ ፍቃድ ከማን ፔቲሽን ክንገብር ኣይንኽእልን ኢና። We have to፣ ማለት ናይ ግድን ከምዚ ቅድሚ ሕጂ ጌጋ ዝተፈጸመ ኣብ ወድና ክፍጸም የብሉን። ንሕና ከም ሕብረተሰብ ክንቃወም ንኽእል እንዲና፣ ግን ኩሉ ምስ ፍቃድ ኣደ። እሳ ከዓ ክነሳቅያ የብልናን። በርከ እቲ ጸገም ዘሎ ከምዚኢታት እንድሕር ተፈጺሙ፣ እንታይ ድዩ ገሊኡ ስድራ ቤት ከዓ ኣይደልን እዩ ብብዝሒ ክትዛረበሉ። እሱ ከማን ኣሎ፣ ርኢና ኢና ቅድሚ ሕጂ። ስለዚ እቲኣ ኣደ ፍቃድ ክንሓታ ኣለና። እንታይ ከመይ ክንገብር? እስኺ እንታይ ትብሊ? ብናታ ጥራይ ክንከይድ ኣለና። ብናታ እንተኮይኑ ከዓ እቲ ፔቲሽን ከዓ ክግበር ኣለዎ እንድሕር ፍቃደኛ ኮይና። ኣነ ግን ከምዚኣ ዝብለኩም እቶም ኣምሓርኛ ትዛረቡ ዲኹም ገለ ኣብቲ ከባቢ ዘለኹም ተዛረብዋ። ክንደይ ኣለኹም ኣብቲ ቀብሪ ብዙሓት ነርኩም። ኣረድእዋ እቲ ኩነታት። ትሰምዑ ትህልው ዶ? መስኪነይቲ ኣብ ሓዘና ካልኣይ ሓዘን። ሶ እዚኣ ከዓ ንመወዳእታ ክብለኩም ይደሊ። ድሓር ዝመጻኹም ተዛረቡ። ትሕተይ ዘለኺ ተዛረቢ ወይ ጥቓ ትሕተይ ዘለኺ፣ ትሕቲ ጎበዛይ ዘለኺ። ሰላም ሰላም ቤላ፣ ከመይ ትኹኑ? ያ፣ ጽቡቕ ሓሳብ እንድዩ።